ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ሎሚ ድማ እግዚኣብሔር ረዲእና ኣሎ። ሃሌሉያ። ብደገፍ ናቱ፣ ብሓይሊ ናቱ። ሃሌሉያ። ጎይታ ደጊፍና። ሃሌሉያ። እስከ ንዕኡ ክብሪ ክንህቦ ኢና። ሃሌሉያ። ነቲ ኩሉ ግዜ ዝረድኣና ብዘይ ዕረፍቲ ምሳና ኮይኑ፣ ሃሌሉያ፣ ኣጆኹም እናበለ ዘባራትዓና። ሃሌሉያ። ኣብዚ ከቢድ ዘመን እግዚኣብሔር፣ ሃሌሉያ፣ ካባና ዘይተፈለየ ጎይታ፣ ሃሌሉያ፣ ንሓዋሩ እውን ምስኡ ክወስደና፣ ሃሌሉያ፣ እንጽበዮ ጎይታ፣ ሃሌሉያ። እስከ ክብሪ ንዕኡ እንዳሃብና፣ ሃሌሉያ፣ ህላውነትካ ንደሊ ኣለና ክንብሎ ኢና። ሃሌሉያ። ብዘይ ህላውነቱ ምንም ክንገብር ኣይንኽእልን ኢና። ሃሌሉያ። መንፈስ ቅዱስ ምሳና ኮይኑ እንተዘይዓየየ፣ ምሳና ኮይኑ ሓይሊ እንተዘይሃበና፣ ሃሌሉያ፣ ኣብዚ ምድሪ ንእንመላለሶ ናይ እግዚኣብሔር ነገር ኩሉ፣ ሃሌሉያ፣ ብዘይ መንፈስ ቅዱስ ምንም ክትገብር ኣይከኣልን እዩ። ሃሌሉያ። ሓይሊ ምስ ተቐበልና ካብኡ ግና፣ ህላውነቱ ምሳና ምስ ኮነ ግን፣ ሃሌሉያ፣ ኣብቲ እግዚኣብሔር ዝመደቦ፣ ሃሌሉያ፣ እቲ እግዚኣብሔር ብኣና ክዓዮ ዝደሊ፣ ሃሌሉያ፣ ንክዓዮ ድማ፣ ሃሌሉያ፣ ሃሌሉያ፣ እዚ ኩሉ ግዜ ህላውነቱ ኣገዳሲ እዩ። ብዘይ ህላውነት እግዚኣብሔር ስድሪ እውን ክትንቀሳቐስ ኣይከኣልን እዩ። ሃሌሉያ። ህላውነቱ ግና፣ ሃሌሉያ፣ ወሳኒ እዩ። ንልብና ዘዕግቦ፣ ሃሌሉያ፣ ንመንፈስና ዘዕግቦ ንሱ እዩ። ሃሌሉያ። እሱ ምሳና ክህሉ፣ ኩሉ ግዜ ምሳና ኮይኑ ክዓዪ፣ እቲ ክብሪ እውን ንሱ ክወስዶ፣ ንሕና ትሕት ክንብለሉ፣ እሱ ድማ፣ ሃሌሉያ፣ ክዓቢ። ሃሌሉያ። ዮሃንስ ከምኡ ኢሉ፣ ንሕና ትሕት ክንብል፣ ንሱ ግና ክዓቢ ይግብኦ ኢሉ። ሃሌሉያ። ሬስካ ሃራባስ ካላ ሃራቦ ሼሬባስ ካላባ ሬባ ናማናስ ካላ ሃራቦ ሼሬባስ ካላ ራባ ሳላቦ ሬባ ባባባ ራቦሽ ክሊባ ራባስ ካላ ሃራቦ ሴኔማናሳ ራባሽ ካላ ሃራቦስ ክሊባ ራቦስ ሳላባ። ብዘይ ብኣይ ዋላ ሓንቲ ክትገብሩ ኣይትኽእሉን ኢኹም ኢልካና ጎይታ። ሃሌሉያ። ብርግጽ ድማ ርኢናዮ ኣሎና ኣብ ህይወትና። ሃሌሉያ። ናትካ ሓይሊ ስለ ዝበዝሓልና፣ ናትካ ጸጋ ስለ ዝበዝሓልና፣ ናትካ ምሕረት ስለ ዝበዝሓልና፣ ሃሌሉያ፣ ክንኣቱ ክንወጽእ ክኢልና ኣለና ጎይታ። ሃሌሉያ። እሞ ጎይታ ሕጂ እውን፣ ሃሌሉያ፣ ህላውነትካ ንናፍቖ ኣለና። ሃሌሉያ። ንሱ ንደልዮ ኣለና። ሃሌሉያ። ህላውነትካ ኣብ ማእከልና ክኸውን፣ ህላውነትካ ኣብ ህይወትና ክኸውን፣ ኩሉ ግዜ ምሳና ክትጓዓዝ ጎይታ። ሃሌሉያ። ኣብ ዝኣተናዮ ክትኣቱ ጎይታ። ሃሌሉያ። ክብርኻ ክትዓዪ ጎይታ። ሃሌሉያ። ንስኻ ክትከብር ብኣና ጎይታ። ሃሌሉያ። ህላውነትካ ምሳና ይኹን ጎይታ። ሃሌሉያ። ሃሌሉያ። ንእመነካ ኣለና ጎይታ። ሃሌሉያ። ብዘይ ብኣኻ ዝግበር ዋላ ሓደ የለን። ሃሌሉያ። ናይ ስጋ ኣገልግሎት እዩ ዝኸውን። ሃሌሉያ። ሃሌሉያ። ትምኒት ጥራሕ ኮይኑ እዩ ዝተርፍ። ሃሌሉያ። ንስኻ ዘለኻዮ ግን፣ ሃሌሉያ፣ ህላውነትካ ዘለዎ ግን ፍረ ኣለዎ ጎይታ። ሃሌሉያ። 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 ከም ድላይካ ጌርካ ንስኻ ዕየ ጎይታ። ሃሌሉያ። ከምቲ ንስኻ ትደልዮ፣ ከምቲ ቃልካ ዝበልካዮ ጎይታ። ሃሌሉያ። እቲ ቃልካ ዝእዝዞ ከምኡ ክኸውን ጎይታ ንደሊ ኣሎና። ሃሌሉያ። ንጽሊ ኣለና ኣብ ቅድሜኻ ጎይታ። ሃሌሉያ። ንድኻምና ሕጂ እውን ንእመን። ሃሌሉያ። ትምክሕትና ንስኻ ኢኻ ጎይታ። ሃሌሉያ። ሃሌሉያ። ሙሴ እውን ከምኡ ኢሉ ጎይታ። ሃሌሉያ። ሙሴ ባርያኻ እውን ከምኡ ኢሉ፣ ንስኻ ምሳይ እንተዘይኮንካስ ይትረፈኒ ኢሉ። ሃሌሉያ። ካብ መዝገብ እውን ሕኸኸኒ ኢሉ። ሃሌሉያ። ብእምነት ምሳኻ ከም ተወራረደ ጎይታ፣ ሃሌሉያ። ከምኡ ክኾነልና እግዚኣብሔር ሕጂ እውን ንምነይ ኣለና ጎይታ፣ ሃሌሉያ። ልምነካ ኣለና ጎይታ፣ ሃሌሉያ። ሃሌሉያ። ህላውነትካ ኣይትውሰደልና ጎይታ፣ ሃሌሉያ። ህላውነትካ ኣገዳሲ እዩ፣ ሃሌሉያ። ኣብ ህይወትና ህላውነትካ ኣገዳሲ እዩ። ኣብ ናብራና ህላውነትካ ኣገዳሲ እዩ። ናትካ ምርካብ ኣገዳሲ እዩ። ሃሌሉያ፣ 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 ሃሌሉያ። ትዕድልቲ እዩ ጎይታ። ብህላውነትካ ክትግለጽ ትዕድልቲ እዩ ጎይታ። ሃሌሉያ። ንልምነካ ኣለና ጎይታ። ሃሌሉያ፣ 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 ሃሌሉያ። ህላውነትካ እዩ ንውሽጠይ ዘዕግቦ፣ ንውሽጠይ ዘዕግቦ። ህላውነትካ እዩ መንፈሰይ ዘርውዮ፣ መንፈሰይ ዘርውዮ። ህላውነትካ እዩ ንውሽጠይ ዘዕግቦ፣ ህላውነትካ እዩ መንፈሰይ ዘርውዮ፣ መንፈሰይ ዘርውዮ። ብኣኻ ኢና ንዓግብ ጎይታ፣ ሃሌሉያ። ብኣኻ ኢና ንቐስን የሱስ፣ ሃሌሉያ። ኣነ እንተኸድኩ ሕሸትኩም ኢልካ እግዚኣብሔር ኣቦ ዝተተስፋኻና ቃል ጎይታ፣ ዘጸናንዕ ክሰደልኩም እየ ዝበልካና ጎይታ፣ ሃሌሉያ። ብምልኣት ምሳና ክኸውን ጎይታ፣ ሃሌሉያ። ኩሉ ግዜ ንስኻ ምሳና ኾንካ ክትዓዪ ጎይታ፣ ሃሌሉያ፣ ሃሌሉያ፣ ሃሌሉያ። ህላውነትካ እዩ ንውሽጠይ ዘዕግቦ፣ ህላውነትካ እዩ መንፈሰይ ዘርውዮ፣ መንፈሰይ ዘርውዮ። ህላውነትካ እንድዩ ንውሽጠይ ዘዕግቦ፣ ህላውነትካ እንድዩ መንፈሰይ ዘርውዮ፣ መንፈሰይ። ዕጋበተይ ህላውነትካ እዩ፣ ሓጎሰይ እውን እንተኾነ ህላውነትካ እዩ። ኩሉ፣ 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 ኩሉ ናብራ ህይወተይ፣ ኩሉ፣ ኩሉ፣ ኩሉ ጉዕዞ ናይዛ ምድሪ ብህላውነትካ እዩ ዝጽብቕ፣ ብህላውነትካ እዩ ዝምዕርግ፣ ብህላውነትካ እዩ ዝጽብቕ፣ ብህላውነትካ እዩ ዝምዕርግ። ህላውነትካ እንድዩ ንውሽጠይ ዘዕግቦ፣ ህላውነትካ እንድዩ ንመንፈሰይ ዘርውዮ፣ መንፈሰይ። ኩሉ፣ ኩሉ፣ ኩሉ ጉዕዞ ናይዛ ምድሪ፣ ኩሉ፣ ኩሉ፣ ኩሉ ጉዕዞ እዛ ምድሪ ህላውነትካ ተለዩ ኩሉ ጽቡቕ፣ ህላውነትካ ተለዩ ንኹሉ ዘቕልሎ፣ ህላውነትካ ተለዩ ንኹሉ ዘቕልሎ፣ ህላውነትካ ተለዩ ንኹሉ ጽቡቕ ጎይታ። ሃሌሉያ፣ ንደልየካ ኣለና ጎይታ፣ ሃሌሉያ። ህላውነትካ ንደሊ ጎይታ፣ ሃሌሉያ። ህላውነትካ፣ ሃሌሉያ። እሱ እዩ ሰዓርቲ ዝገብረና ጎይታ፣ ሃሌሉያ። ሃሌሉያ፣ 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 ሃሌሉያ። ህላውነትካ ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ። ህላውነትካ ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ። ህላውነትካ እዩ ንውሽጠይ ዘዕግቦ። ህላውነትካ እዩ መንፈሰይ ዘርውዮ። ንውሽጠይ ዘዕግቦ፣ ንውሽጠይ ዘዕግቦ። ህላውነትካ እውን ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ። ህላውነትካ በረኸት ኣሎ፣ ህላውነትካ ሓርነት ኣሎ፣ ኣብ ህላውነትካ ምንጋፍ ኣሎ፣ ኣብ ህላውነትካ ፈውሲ ኣሎ፣ ኣብ ህላውነትካ ምብርታዕ ኣሎ፣ ኣብ ህላውነትካ ሓይሊ ኣሎ። ኣብ ህላውነትካ፣ ኣብ ህላውነትካ ምንጋፍ ኣሎ፣ ኣብ ህላውነትካ ሓይሊ ኣሎ፣ ኣብ ህላውነትካ ምብርታዕ ኣሎ፣ ኣብ ህላውነትካ መልሲ ኣሎ። ህላውነትካ እዩ ንውሽጠይ ዘዕግቦ። ህላውነትካ እዩ ንመንፈሰይ ዘርውዮ፣ መንፈሰይ ዘርውዮ። ህላውነትካ እዩ ንውሽጠይ ዘዕግቦ። ህላውነትካ እዩ መንፈሰይ ዘርውዮ፣ መንፈሰይ። ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምስ የሱስ ምዃን ክንደይ ይጥዕም፣ ኣቤት ምስ የሱስ ምዃን ክንደይ ይጥዕም፣ ኣቤት ምስ ጎይታ ምዃን ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ኣብ ህላውነትካ ምንባር ክንደይ ይጥዕም፣ ኣብ ህላውነትካ ምውዓል ክንደይ ይጥዕም፣ ኣብ ህላውነትካ ምውዓል ክንደይ ይጥዕም፣ ኣብ ህላውነትካ ምውዓል ክንደይ ይጥዕም። ህላውነትካ እንድዩ ንውሽጠይ ዘዕግቦ፣ ህላውነትካ እንድዩ ንመንፈሰይ ዘርውዮ፣ ንመንፈሰይ ዘርውዮ። ህላውነትካ ድዩ ንውሽጠይ ዘእትዎ፣ ህላውነትካ ድዩ መንፈሰይ ዘርውዮ፣ መንፈሰይ ዘርውዮ። ንጽምኣተይ ዘርውዮ፣ ጽምኣተይ ዘርውዮ። ኣቤት ምስ የሱስ ምዃን ክንደይ ይጥዕም፣ ኣቤት ምስ የሱስ ምዃን ክንደይ ይጥዕም፣ ኣቤት ናይ ጎይታ ምዃን ክንደይ ይጥዕም፣ ኣቤት ናይ የሱስ ምዃን ክንደይ ይጥዕም፣ ኣቤት ናይ ጎይታ ምዃን ክንደይ ይጥዕም፣ ኣቤት ናይ ጎይታ ምዃን ይጥዕም። ኣነ ቤተይን ግና ንዓኻ ምግልጋል እዩ ምርጫና። ኣነ ቤተይን ግና ንዓኻ ምግልጋል እዩ ምርጫና። ተመለኻ ቤትና፣ ተመለኻ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ካልእ ኣምላኽ ኣይፈልጥን፣ ካልእ ኣምላኽ ኣይፈልጥን፣ ካልእ ኢየሱስ ኣይፈልጥን፣ ካልእ ኢየሱስ ኣይፈልጥን። ተመለኻ ቤትና፣ ተመለኻ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ይራላላላላ ሽኪሪ ባላ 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 ሽኪሪ ባላ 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 ባላ። ይራላላላላ ሽሪ ባስ ካላባራ ባላ ባላ ሙሲ። ይራላላላ ሽኪሪ ባሃራ ቦስ ካላባባ ያራቦ። ይራላላላ ሽኪሪ ባስ ካላባራ ቦስ ሲነማ። ይራላላላ ሽኪሪ ባላ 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 ቦስ። ሃሌሉያ። ኩሉ ክብሪ ንዑ ይኹን። ሃሌሉያ። ኩሉ ክብሪ ንጎይታ ይኹን። ሃሌሉያ። ኣብ ቀዳማይ ነገስት ምዕራፍ 8 ጥቕሲ 10ን 11ን ከምዚ ይብለና፣ ኮነ ድማ እቶም ካህናት ኣብ መቕደስ ምስ ወጹ፣ ነቲ ቤት እግዚኣብሔር ደመና መልኦ። ነቲ ቤት እግዚኣብሔር ክብሪ እግዚኣብሔር መሊእዎ ነበረ እሞ፣ እቶም ካህናት ብምኽንያት እቲ ደበና ደው ኢሎም ከገልግሉ ኣይከኣሉን ይብለና። ሃሌሉያ። ሃሌሉያ። ሓደ ካብቲ ምልክታት፣ ሃሌሉያ፣ ናይ ህላውነት እግዚኣብሔር፣ ሃሌሉያ፣ ኣብቲ እግዚኣብሔር ዘለዎ ቦታ፣ ሃሌሉያ፣ ክብሩ ዝገልጸሉ ቦታ፣ ሃሌሉያ፣ ኣብኡ፣ ሃሌሉያ፣ ምፍዋስ ኣሎ፣ ኣብኡ ምንጋፍ ኣሎ፣ ኣብኡ ሓርነት ኣሎ፣ ሃሌሉያ፣ ኣብኡ ሓይሊ ምቕባል ኣሎ፣ ሃሌሉያ፣ ኣብኡ በረኸት ኣሎ፣ ሃሌሉያ። ሃሌሉያ፣ ሃሌሉያ። ብልምዲ ኣይምለኽን እዩ እግዚኣብሔር። ሃሌሉያ። እግዚኣብሔር እግዚኣብሔር እዩ። ሃሌሉያ። ኩሉ ግዜ ክቡር እዩ። ሃሌሉያ። ኩሉ ግዜ ዓቢ እዩ። ሃሌሉያ። ሬስካ ሃራቦሽ ከላባራቦስ ከላባራቦስ። ኩሉ ግዜ ክብሩ ክንጸምእ ይግብኣና እዩ። ሃሌሉያ። ኩሉ ግዜ ህላውነቱ ክንጸምእ ይግብኣና እዩ። ሃሌሉያ። ሃሌሉያ። ሽግራትና ዝፍታሕ ብህላውነት እግዚኣብሔር እዩ። ሃሌሉያ። ምስጋር ዝኸውን ብህላውነት እግዚኣብሔር እዩ። እግዚኣብሔር ምሳኻ እንተኾነ ጥራሕ እዩ። ሃሌሉያ። ከምኡ ተዘይኮይኑ ግን ኮንቱ ድኻም እዩ ዝኸውን። ሃሌሉያ። ሬስካ ላሃራቦሽ ክሌባራቦስ ካላባባባያ። ሬስካ ሃራቦሽ ክሌባራቦስ ካላባራቦሽ ሽሬባላባላቦሴ። ራስካ ላሃራቦሽ ክሌባራቦስ ኣባባባ። ህላውነትካ ንጸምእ ኣለና ጎይታ። ሃሌሉያ። ክብርኻ ንጸምእ ኣለና ጎይታ። ሃሌሉያ። ሃሌሉያ። እቲ ዘተስተፈኻና፣ እቲ ተስፋ ዝሃብካና ክብርኻ ጎይታ። ሃሌሉያ። እቲ ንስኻ ዘተስፈኻና ጎይታ፣ ሃሌሉያ። ኦራባባባባ ራቦሽ ኪሌባራቦስ ከላባራቦስ ኤሬ ባባባ ራቦሽ ኪሌባራቦ ላባላባ ወሮቦሽ ኪሌባላባላ። ቅድም መንግስትን ጽድቁን ኢልካና ጎይታ፣ ሃሌሉያ። ኦ ሃሌሉያ። ጽድቅኻ ንጸምኦ ኣለና ጎይታ፣ ሃሌሉያ። ምኽንያቱ ኣብ ጽድቅኻ እዩ ዘሎ ጎይታ፣ ሃሌሉያ። ህላውነትካ ኣብ ጽድቅኻ እዩ ዘሎ ጎይታ፣ ሃሌሉያ። ሬባ ሃራቦሽ ከላባ ራቦስ ከላባ ራቦሽ ራባ ሃራቦስ ኬሌባ ራቦሽ ኬሌባስ ከላ ራላላላ ሼሬባስ ከላባ ራባላባላባላባላቦስ። ኦ ጎይታ፣ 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 ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ህላውነትካ ይገለጽ። ህላውነትካ ይገለጽ ጎይታ፣ ሃሌሉያ። የሱስ፣ ክብርኻ ንደልዮ ኣለና ጎይታ፣ ሃሌሉያ። ጸምኦ ኣለና ጎይታ፣ ሃሌሉያ። ሃሌሉያ፣ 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 ሃሌሉያ። ነምልኸካ ኣለና ጎይታ፣ ሃሌሉያ። ንባርኸካ ኣለና ጎይታ፣ ሃሌሉያ። ሽምካ ልዕል ነብሎ ኣለና ጎይታ፣ ሃሌሉያ። ኢየሱስ። ነምልኸካ፣ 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 ነምልኸካ። እምልኸካ፣ እምልኸካ፣ ሰግደልካ፣ ወሰግደልካ፣ ሰግደልካ፣ ወሰግደልካ፣ መስግነካ፣ ወመስግነካ፣ መስግነካ፣ ወመስግነካ። ኢራላላላሽ ኪሪባ ሰላም ራባላባላባላቦሽ ኤሬባና ማናስ ከላ ሃራቦስ ኢራላላላሽ ኪሪባ ላባላባላባላቦሽ። ዳዊት ብዘመኑ ንዓኻ ኣምሊኹ ሓሊፉ ጎይታ፣ ሃሌሉያ። ኢራባሽ ከላ ሃራቦስ ከላባራባላባላቦስ። ናውን ንዓኻ ነምልኽ ጎይታ፣ ሃሌሉያ። ንዓኻ ክብሪ ንህብ ጎይታ፣ ሃሌሉያ። ጎይታ ደግፈና፣ ጎይታ ርድኣና፣ ሃሌሉያ። ረድኤትካ ንናፍቖ ጎይታ፣ ሃሌሉያ። ደገፍካ ንናፍቕ ጎይታ፣ ሃሌሉያ። ናፍቐካ፣ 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 ወንናፍቐካ፣ ናፍቐካ፣ ወንናፍቐካ፣ ናፍቐካ፣ ወንናፍቐካ፣ ናፍቐካ፣ ወንናፍቐካ፣ ናፍቐካ፣ ወንናፍቐካ፣ ናፍቐካ፣ ወንናፍቐካ። ሃሌሉያ፣ ሃሌሉያ። ክብሪ ንስኻ ውሰድ ጎይታ፣ ሃሌሉያ። ኣምልኾ ንስኻ ውሰድ ጎይታ፣ ሃሌሉያ። ዝማሬ ንዓኻ በይንኻ ይኹን ጎይታ፣ ሃሌሉያ። ዕቤት፣ ክብሪ፣ ሓይሊ፣ ኩሉ ስልጣን ናትካ እዩ ጎይታ፣ ሃሌሉያ። ንእመን ኣለና ጎይታ፣ ሃሌሉያ። ክብሪ ነቲ ዓቢ ስምካ ክኸውን ጎይታ፣ ሃሌሉያ። ኢራባላባሽ ኪሪባስ ካላሃራቦስ ሲሪባሽ ሻራባያራቦ ኤሬባላባላባ። ነዚ ዝገበረ መን እዩ? እግዚኣብሔር እዩ፣ እግዚኣብሔር እዩ። ነዚ ዝገበረ መን እዩ? እግዚኣብሔር እዩ። ራሕቦት ዝገበረ መን እዩ? እግዚኣብሔር እዩ፣ እግዚኣብሔር እዩ። ራሕቦት ዝገበረ መን እዩ? እግዚኣብሔር እዩ። ነዚ ዝገበረ መን እዩ? እግዚኣብሔር እዩ፣ እግዚኣብሔር እዩ። ነዚ ዝገበረ መን እዩ? እግዚኣብሔር እዩ። ራሕቦት ዝገበረ መን እዩ? እግዚኣብሔር እዩ። ራሕቦት ዝገበረ መን እዩ? እግዚኣብሔር እዩ። ቢሞላ ደሞ ባይሞላ፣ ቢሳካ ሞ ባይሳካ፣ እኔ አላቆምም ምስጋና፣ እኔ አላቆምም ምስጋና። ሞላ ደሞ ባይሞላ፣ ቢሳካ ደሞ ባይሳካ፣ እኔ አላቆምም ምስጋና፣ እኔ አላቆምም አምልኮ፣ እኔ አላቆምም ምስጋና፣ እኔ አላቆምም ምስጋና። ዝማሬ አምልኮ አላቆምም ምስጋና፣ ዝማሬ አምልኮ አላቆምም ምስጋና። ኢራባሽ ካላሃራቦሴ ኢሬባላባራቦስ ከናሃራቦሽ ኪሬባላባላባላባላ ኢራላላላሽ ኪሬባሃላቦሽ ኪሪማናስ ካላራቦስ ሳላባያ ኢራባባባባራቦሽ ኪሬባስ ካላራቦሲ ኣሪባና ሃራቦሽ ኪሬባራባላባላ። ቢሞላ ደሞ ባይሞላ፣ ቢሳካ ደሞ ባይሳካ፣ እኔ አላቆምም ምስጋና፣ እኔ አላቆምም ምስጋና። ቢሞላ ደሞ ባይሞላ፣ ቢሳካ ደሞ ባይሳካ፣ እኔ አላቆምም ምስጋና፣ እኔ አላቆምም ምስጋና። ዝማሬ አምልኮ አላቆምም ምስጋና፣ ዝማሬ አምልኮ አላቆምም ምስጋና፣ ዝማሬ አምልኮ አላቆምም ምስጋና፣ ዝማሬ አምልኮ አላቆምም ምስጋና። ሞላ ደሞ ባይሞላ፣ ቢሳካ ደሞ ባይሳካ፣ እኔ አላቆምም ምስጋና፣ እኔ አላቆምም ምስጋና፣ እኔ አላቆምም ምስጋና፣ እኔ አላቆምም ምስጋና፣ እኔ አላቆምም አምልኮ፣ እኔ አላቆምም አምልኮ። ኣረባሽ ከላ ሃራቦስ ኢሬባ ኢሬባና ማና ሃራቦሽ ኪሌባራባላቦሲ ሬከና ሃራቦሽ ኪሌባራቦስ ኪሌባራባሴ ራካና ሃራቦሽ ኢሬባላባላባላባላቦስ። ተመስገን ጎይታ፣ ተመስገን፣ ተመስገን፣ ተመስገን። ተባረኽ ጎይታ፣ ሃሌሉያ። ነቲ ብሩኽ መንፈስካ ጎይታ ነመስግነካ ኣሎና፣ ሃሌሉያ። ነቲ ብሩኽ ህላውነትካ እግዚኣብሔር ኣቦ፣ ሃሌሉያ። ብዘይ ብኣኻ ምንም ከም ነይንገብር ጎይታ፣ ሃሌሉያ። ሃሌሉያ። ነዚ ፈሊጥና እግዚኣብሔር ኣቦ ኣብ ቅድሜኻ ዝቐረብናዮ ኩሉ እግዚኣብሔር ጸሎትና ስለ ትምልሶ እግዚኣብሔር ኣቦ፣ ሃሌሉያ። ስለ ዝመለስካዮ እውን ጎይታ፣ ሃሌሉያ። ትምልሶ እውን ስለ ዘለኻ ጎይታ፣ ሃሌሉያ። ነመስግነካ ኣለና ጎይታ፣ ሃሌሉያ። ንባርኸካ ኣለና ጎይታ፣ ሃሌሉያ። ክብሪ ንህበካ ኣለና የሱስ። ንስኻ ክበር፣ ሃሌሉያ። ጎይታ ሕጂ ድማ፣ ሃሌሉያ፣ እቲ ምሳና ዝጸናሕካ ብመንፈስካ ሕጂ እውን ብቓልካ ክትመጻና፣ ሃሌሉያ። ብቓልካ ጌርካ ሕጂ እውን ክትምህረና ጎይታ፣ ሃሌሉያ። ልወጠልካ ጎይታ፣ ሃሌሉያ። ናብ ምስሊ ወዲ የሱስ ክርስቶስ ክንቅየር፣ ሃሌሉያ። ክልውጠና ቃልካ ሕጂ እውን ጎይታ ንጽሊ ኣሎና፣ ሃሌሉያ። ቃልካ ኣብ ማእከልና ተረኺቡስ እግዚኣብሔር ኣቦ፣ ሃሌሉያ። ኣብ ውሽጢ ህይወትና፣ ኣብ ልብና እግዚኣብሔር ኣቦ፣ ኣብ ነፍስና፣ ኣብ ናብራና ኩሉ እግዚኣብሔር ኣቦ ፍረ ከፍሪ ጎይታ፣ ሃሌሉያ። ከምቲ ንስኻ ዝበልካዮ፣ ሃሌሉያ፣ ቃልካ፣ ሃሌሉያ፣ ከምቲ ማይ ዘኒቡ ከየፍረየ ከየጥለለ ዘይምለስ እግዚኣብሔር ኣቦ፣ ንዓና እውን ሕጂ ከጥልለና እግዚኣብሔር ኣቦ፣ ከዕግበና ንውሽጥና እግዚኣብሔር ኣቦ። ሃሌሉያ። ኦ ጎይታ፣ ሃሌሉያ። ንጽሊ ኣሎና። ሃሌሉያ። ጸባበዮ ኣለና ቃልካ ጎይታ። ሃሌሉያ። ነቲ ጉስነትካ ነመስግነካ፣ ነቲ ሓልዮትካ ነመስግነካ ጎይታ። ሃሌሉያ። ኩሉ ካባኻ እዩ ኮይኑልና እሞ ክብሪ ንህበካ ኣሎና። ኣሜን። Jesus mighty name. Thank you, Jesus. ክብሪ ንኣምላኽ ይኹን። ሓጺር ጸሎት ጌርና ንእግዚኣብሔር ኣምላኽና ኣመስጊንና ኣብቲ ተሪፉ ዘሎ ግዜና ናይ ቃል ኣምላኽ ክንከይድ ኢና። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ሰብ ብሓይሉ ኣይብርትዕን እዩ ተባሂሉ ተጻሒፉ ከም ዘሎ ንስኻ ኢኻ ሓይልና። ብኣኻ ኢና እግዚኣብሔር ዘለና፣ ብኣኻ ኢና እንወሳወስ፣ ብኣኻ ኢና ንነብር እሞ እግዚኣብሔር ናይ ምህላውና መሰረት ንስኻ ስለ ዝኾንካ፣ ንበሩ ስለ ዝበልካና፣ ምሕረትካ ስለ ዝበዝሓልና ንነብር ኣለና እሞ ኣምላኽና ክብሪ ንበካ። ሕጂ ድማ በዛ ምሸት እዚኣ ንደልየካ ኣለና እግዚኣብሔር ኣብ ማእከልና ክትርከብ። ከምዚ ሓወይ ኣብ ቅድሜኻ ቀሪቡ ክጽልዮ ዝጸንሐ ህላውነትካ እግዚኣብሔር ልዕሊ ኩሉ እዩ ንኣና። ምህላውካ ኣብ ማእከልናስ እቲ ፍሉይ ነገር ካብ ካልኦት እንፍለየሉ ናትካ ምህላው ኣብ ማእከልና እሞ እግዚኣብሔር ኣምላኽና ናትካ ምዃንና ብኣኻ እተጸዋዕና ምዃንና እግዚኣብሔር ጎይታ ሰራዊት ኣቦ ኣባና ንስኻ ክትህሉ ከለኻ እሞ ሎሚ ባና ሃሉ። እቲ ፍልልይ ዘምጽእ ንሱ እዩ እሞ እግዚኣብሔር ምህላውካ ንደሊ ኣለና። ጎይታ ኩሎም ደቅኺ ካብ እግዚኣብሔር ክመሃሩ እዮም ተባሂሉ ጽሑፍ እዩ እሞ ወኣምላኽ በዛ ምሸት እዚኣ ኸኣ ብቓልካ ክትምህረና ብስም ኢየሱስ ክርስቶስ ንጽሊ። ሓቂ ዝኾነ ቃልካ ይምጻልና፣ ዝሃንጸና ቃልካ ይምጻልና። እግዚኣብሔር ጎይታ ሰራዊት ኣቦ ዝልውጠና ወእግዚኣብሔር ሱር ነቀል ዝኾነ ለውጢ ዘምጽእ ቃልካ እግዚኣብሔር ክትበና፣ ሓሳብና ዝሓጽብ ዘጽሪ እግዚኣብሔር ኣተሓሳስባና ዘቐይረና ናብ ፍቓድካ ኣቢሉ ዝመርሓና ቃልካ እግዚኣብሔር ክትልእኸልና ብስም ኢየሱስ ክርስቶስ ንጽሊ። መንፈስ ቅዱስ ንሱ ምስ መጸ ናብ ኩሉ ሓቂ ክመርሓኩም እዩ ተባሂሉ ተነጊሩና እዩ ብዛዕባኻ። ሕጂ ድማ እግዚኣብሔር ብነጻነት ወመንፈስ ቅዱስ ኣብ ማእከልና ተረኺብካ ናብ ኩሉ ሓቂ ናይ ጎይታ ክትመርሓና ብስም ኢየሱስ ንጽሊ። እግዚኣብሔር ኣምላኽና ግዜና ኩሉ ንኣኻ ንበካ። ምሕረትካ ይብዝሓልና እግዚኣብሔር። ጸሎትና ስለ ዝሰማዕካ ተመስገን ብሽም ኢየሱስ። ኣሜን። ክብሪ ንኣምላኽ ይኹን። እግዚኣብሔር ሎሚ ድማ ዕድል ሂቡና፣ ቃሉ ንሰምዓሉ ኣብ ኣጸዱ ተረኺብና ድዩ? ብመስመር ኣብዘ ዘለናዮ ቦታ ኮይንና ናይ እግዚኣብሔር ቃል ክንሰምዕ ዕድለኛታት ኢና ተዓዲልና። ካብ ኣምላኽ ዝኾነልና ነገር እዩ እሞ ንኣምላኽና ክብሪ ይኹኖ። ተኸታታሊ ትምህርትና ኢና ንቕጽል ዘለና። ብቐጻሊ ነዊሕ ግዜ ወደ መዝሙር ዝብል ኣርእስቲ ሒዝና ክንከይድ ጸኒሕና ኣለና። ዝሓለፈ ሰሙን እቲ ናይ ሓድሕዳዊ ትእዛዝ፣ ትእዛዝ ሓድሕድ ኢልና ዝጸዋዕናዮ ጎይታናን መድሓኒናን የሱስ ክርስቶስ ከምኡውን ሃዋርያት ዝሓደጉልና መልእኽቲ ንሓድሕድና እንታይ ክንገብር ከም ዝግባኣና ከም ደቀ መዝሙር ሓደ ብሓደ ርኢና ወዲእናዮ ኣለና። ሕጂ ኸዓ ወደ መዝሙር ዝገብሮ እንታይ ነገር ከም ዘሎ ቐጻሊ ክንርኢ ኢና። ናይ መወዳእታ መዓልቲ ክኸውን ይኽእል እዩ ናይቲ ርእስቲ፣ ወይ ከዓ ሓደ ግዜ ክህልወና እዩ ማለት እዩ። እቲ ናይ ሎሚ ኣርእስትና ምቕታል ስጋ ወደ መዝሙር ይገብር ዝብል፣ ስጋ ከም ዝቐትል ወደ መዝሙር ክንርኢ ኢና ማለት እዩ። ወዲ ሰብ ብሰለስተ እንትናታት ዝቖመ ፍጡር ምዃኑ እዩ መጽሓፍ ቅዱስ ኣዳዕዲዑ ዝነግረና። ማለት ሰብ ብመንፈስን ብስጋን ብነፍስን ዝቖመ ፍጡር እዩ። ስጋ ንበይኑ ወሲድካ ሰብ ስጋ እዩ ምባል ፍጹም ኣይከኣልን እዩ። ስጋ ሰብ እዩ ዝበሃል። ንሰብ ስጋ እዩ ዝብል ኣምር ትኽክለኛ ኣይኮነን። ወይ እውን ንነፍሲ ንበይኑ ወሲድካ ሰብ ነፍሲ እዩ ክበሃል ትኽክል ነገር ኣይኮነን፣ መጽሓፍ ቅዱሳዊ ኣይኮነን። ነፍሲ ሰብ እዩ ዝበሃል። ከምኡ እውን ንመንፈስ ሰብ ንበይኑ ወሲድካ ሰብ መንፈስ እዩ ድማ ኣይበሃልን እዩ። መጽሓፍ ቅዱስ ሰብ መንፈስ እዩ ኣይብልን እዩ። መንፈስ ሰብ እዩ ዝብል። ስለዚ ሰብ ብሰለስተ እንትናታት ማለት ብመንፈስን ብነፍስን ብስጋን ዝቖመ ፍጡር ምዃኑ እዩ መጽሓፍ ቅዱስ ኣዳዕዲዑ ዝምህረና። በቲ ቃል ኣምላኽ ዝብለና ኢና እዚ ሓቂ እዚ ድማ ፈሊጥናዮ እምበር፣ ብኸምኡ ተመራሚርካ ክትበጽሖ ዝኽእል ናይ ሰብ ፍጥረት እዚ እዩ ኢልካ ኣብ ላቦራቶሪ ኣቲኻ መንፈሱ ከምዚ ይመስል፣ ነፍሱ ስግኡ ከምዚ እዩ ኢልካ ፈላሊኻ ዝፍለጥ ኣይኮነን። ኣብቲ ቃል ተጻሒፉልና ዘሎ ግና ከምቲ ዘለዎ ተቐቢልና ወዲ ሰብ ብሰለስተ እንትናታት ቆይሙ ከም ዘሎ ፈሊጥና ኣሎና። ብዛዕባ እዚ ሰባት ብዛዕባ መንነት ሰብ ክመራመሩ ከለዉ ሰብ ኣብ ሰለስተ ዓይነት ደምዳሚ ሓሳባት እዮም በጺሖም። ንሳቶም ድማ ነናቶም ዝኾኑ ርእይቶ ሂቦም ኣለዉ። ብዛዕባ ኩለንታ ተፈጥሮ ሰብ ኣብ ታሪኽ እምነት ክርስትና ሰለስተ ዓይነት ርእይቶታት እዩ ዘሎ። እቲ ሓደ ርእይቶ ሞኖይዝም ዝበሃል ርእይቶ እዩ። እዚ ርእይቶ እዚ ብዛዕባ ኩለንታ ተፈጥሮ ሰብ ክዛረብ ከሎ ነፍሲ ሰብ ካብ ስጋ ምስ ወጸት ህላውነት የብላን ዝብል ርእይቶ ዝኣምን እዮም። ሰብ ምስ ሞተ ክሳዕ ትንሳኤ ምዉታት ህላዌ የብሉን። ብመንፈሱ ይኹን ብነፍሱ ዝፍለጦ ነገር ፈጺሙ የብሉን ዝብል ርእይቶ እዩ። እቶም ነፍስን መንፈስን ዝብሉስ መግለጺ እቲ ሓደ ሰብ እዮም እምበር ንበይኖም ክፋላት ናይ ሰብ ከም ዘይኮኑ ገይሮም እዮም ዝዛረቡ። እዚ ርእይቶ እዚ ወይ እዚ እምነት እዚ ምስቲ መጽሓፍ ቅዱስ ብዛዕባ ሰብ ዝምህሮ ትምህርቲ ፈጺሙ ኣይላግብን እዩ። መጽሓፍ ቅዱስ ኣብ ብሉይ ኪዳን ኮነ ኣብ ሓድሽ ኪዳን ሰብ ድሕሪ ሞቱ ዝፍለጦ ህላዌ ከም ዘለዎ እዩ ዝምህር። እታ ነፍሲ፣ ነፍሲ ሰብ ካብ ስጋ ሰብ ምስ ወጸት ህላዌ ኣለዋ እምበር እትበንንን እትጠፍእን ወይ ስምዒት ዘይብላን ነገር ኣይኮነትን። ዝፍለጣ ህላዌ ከም ዘለዋ እዩ መጽሓፍ ቅዱስ ዘፍልጠና። እዞም ዝስዕቡ ጥቕስታት እንተርኢናዮም፣ ሰብ ምስ ሞተ፣ ነፍሲ ሰብ ካብ ሰብ ምስ ወጸት ዝፍለጣ ህላዌ ከም ዘለዋ እዞም ዝስዕቡ ጽሑፋት ይነግሩና። ኣብ መዝሙር ዳዊት ምዕራፍ 31 ኣብ ጥቕሲ 5 ከምዚ ኢሉ ኣሎ ዘማራይ፣ "ንመንፈሰይ ኣብ ኢድካ የማዕቁባ ኣለኹ" ኢሉ ምስ ከደት ከም እትህሉ ኣብ እግዚኣብሔር፣ ኣብ ህላውነት እግዚኣብሔር ከም እትኸይድ ነጊሩ ኣሎ። ጎይታናን መድሓኒናን የሱስ ክርስቶስ ከኣ ምስላ ገይሩ ኣብ ሉቃስ ምዕራፍ 16 ካብ 22 ስጋዕ 23 ከምዚ ኢሉ ኣሎ። ኮነ ድማ እቲ ድኻ ምስ ሞተ ኣልኣዛር መላእኽቲ ናብ ሕቑፊ ኣብርሃም ወሰድዎ። እቲ ሃብታም ከኣ ሞተ፣ ተቐብረ እውን ኣብ ሲኦል ኣብ ስቓይ ኮይኑ ዓይኑ ቋሕ ኣቢሉ ንኣብርሃም ኣብ ርሑቕ ንኣልኣዛር ከኣ ኣብ ሕቑፊኡ ረኣዮ። ጸዊዑ ኸኣ፣ "ወኣቦይ ኣብርሃም፣ በዛ ሃልሃልታ እዚ እስቀ ኣለኹ እሞ መሓረኒ። እንፈ ኣጻብዑ ኣብ ማይ ጠሚዑ ልሳነይ ከዝሕለለይ ንኣልኣዛር ስደደለይ" በሎ። ኣብርሃም ግና፣ "ወደይ፣ ንስኻስ ብህይወትካ ከለኻ ተድላኻ ከም እተቐበልካ፣ ኣልኣዛር ድማ ከምኡ መከራ ከም ዝጸገበ ዘክር። ሕጂ ግና ንሱ ኣብዚ ይጸናናዕ፣ ንስኻ ድማ ትሳቐ" ኢሉ። ሰብ ምስ ሞተ ህላዌ ከም ዘለዎ፣ ሞቱ መወዳእታ ናይ ህይወት ከም ዘይኮነ፣ ድሕሪ ሞት እታ ነፍሱ መዕረፊ ከም ዘለዋ፣ ኣበየናይ ከም ትዓርፍ፣ ክልተ መዕረፊ ከም ዘሎ፣ ናይ ስቓይ ቦታ ከም ዘሎ፣ ሕቑፊ ኣብርሃም ተባሂሉ ዝጽዋዕ ከኣ ናይ ኣብ ገነት ዝበሃል ቦታ፣ ናይ ዕረፍቲ ቦታ፣ ናይ ምጽንናዕ ቦታ ከም ዘሎ ነጊሩ ኣሎ። ስለዚ ነፍሲ ሰብ ካብ ሰብ ምስ ወጸት ዝፍለጣ ህላዌ ኣለዋ። ኣብ ፊልጲ ምዕራፍ 1 ካብ 22 ስጋዕ 23 እውን ሃዋርያ ጳውሎስ ብዛዕባ እታ ነፍሱ ክትከይድ እሞ ኣብቲ ምጽንናዕ ዘለዎ ቦታ ኸይዳ ክትዓርፍ ምርጭኡ ከም ዝኾነ፣ ግና ምጽንሑ ኸኣ ነቶም ብህይወት ዘለዉ፣ ብስጋ ዘለዉ ይጠቅም ስለ ዝኾነ፣ በዘን ክልተ ነገራት ከም እተጨነቐ ተዛሪቡ ኣሎ። ከምዚ ክብል፣ "እቲ ብስጋ ምንባረይ፣ እዚ ፍረ ዕዮይ እንተኾይኑ፣ ኣየናይ ከም ዝሓሪ ኣይፈልጥን እየ። በዘን ክልተ እዚኣተን ይጭነቕ ኣለኹ። ንኣይ ኣዝዩ ዝሓይሽ እሞ ክፋኖ ምስ ክርስቶስ ክነብር ሃረርታ ኣሎኒ። ምፍናው እየ ዝመርጽ" ኢሉ። ምኽንያቱ ድሕሪ ምፍናው ካብ ስግኡ ምግዓዛ እታ ነፍሱ ኣብ እግዚኣብሔር ኣብ ክርስቶስ ዕረፍቲ ዘለዋ ከም ዝኾነት፣ ክፋኖ እሞ ምስ ክርስቶስ ክነብር ሃረርታ ኣሎኒ፣ ግና እቲ ብስጋ ምጽናሕ ምእንታኹም ኣዝዩ ዘድሊ እዩ ኢሉ ይዛረብ። ስለዚ ነፍሲ ምስ ወጸት ህላዌ ከም ዘለዋ፣ ዝፍለጣ ህላዌ ከም ዘለዋ፣ ከም እትነብር፣ ከም ተስተውዕል፣ ከም ትፈልጥ፣ ከም ዝስምዓ፣ ከም ትጸናናዕ፣ ከም ትሕጎስ ተዛሪቡ ኣሎ። ኣብ ራእይ ዮሃንስ ኣብ ምዕራፍ 6 ጥቕሲ 9 ጎይታናን መድሓኒናን የሱስ ክርስቶስ ነቲ ማሕተም ክፈትሖ ከሎ፣ ቀዳማይ ማሕተም፣ ካልኣይ ማሕተም፣ ሳልሳይ ማሕተም፣ ኣብ ሓምሻይ ማሕተም ምስ በጽሐ፣ ነቲ ማሕተም ምስ ፈትሖ፣ እቲ ዝተገልጸ ራእይ ክነግረና ከሎ ከምዚ ይብል ኣብ ጥቕሲ 9 ራእይ ዮሃንስ ምዕራፍ 6፣ ነቲ ሓምሳይ ማሕተም ምስ ፈትሖ ኸኣ፣ ነፍሳት እቶም ስለ ቃል ኣምላኽን ስለቲ ዝነበሮም ምስክርን እተሓርዱ ኣብ ትሕቲ መሰውኢ ርኤኹ። ዓው ብዝበለ ድምፂ ኸኣ፣ "ወቅዱስን ሓቀኛን ጐይታ፣ ክሳዕ መዓዝ ኢኻ ዘይትፈርድ? እቶም ኣብ ምድሪ ዘለዉ ኸ ክሳዕ መዓዝ ኢኻ ሕነ ደምና ዘይትፈድዮም?" እናበሉ ጠርዑ። ንነፍሲ ወከፎም ድማ ጻዕዳ ክዳን ተዋህቦም። እቶም ከማታቶም ክቕተሉ ዘለዎም ብጾቶም ባሮትን ኣሕዋቶምን ክሳዕ ዝመልኡ ኸኣ ገና ቁሩብ ዘመን ክዓርፉ ተባህለሎም ይብለና። ድሕሪ ሞት እዞም ሰባት ብመቕዘፍቲ፣ ብምቕታል ዝተቐትሉ ይብልና ኣሎ። ስለዚ ነፍሲ ካብ ሰብ ምስ ወጸት ሲ ህላወ ኣለዋ፣ ዝፍለጣ ነገር ኣለዋ፣ ስምዒት ኣለዋ፣ ምጽንናዕ ትጸናናዕ እያ፣ ትዛረብ እያ ኢሉ ይነግረና ኣሎ። ካልእ ከምኡ ዝኣመሰለ እውን ነፍሲ ብድሕሪ ሞት ሰብ ህይወት ከም ዘለዋ፣ ህላወ ከም ዘለዋ ኣብ ግብረ ሐዋርያት ምዕራፍ 7:59 እስጢፋኖስ ክመውት ከሎ ንነፍሱ ናበይ ከም ትኸይድ፣ "ጎይታ ነፍሰይ ተቐበል" ኢሉ ከም እተዛረበ ኣብ ካልኣይ ቆሮንጦስ 5:8፣ ዕብራውያን 12:23 እውን እታ ነፍሲ ዝፍለጣ ህላወ ከም ዘለዋ ይሕብረና። እቲ ካልኣይ ርእይቶ ዳይኮቶሚ ዝበሃል ርእይቶ እዩ። እዚ ርእይቶ እዚ ኸኣ ብዛዕባ ኩለንታ ተፈጥሮ ሰብ ክዛረብ ከሎ ሰብ ብክልተ እንትናታት ዝቖመ እዩ ወይ ክልተ ክፋል እዩ ዘለዎ ኢሉ ዝነግር ርእይቶ እዩ። እቲ ኣብ ቅዱስ ጽሑፋት ብሉይ ኪዳንን ሓድሽ ኪዳንን መንፈስ ሰብ ዝብል ቃል ካልእ መጸውዒ ናይቲ ነፍሲ ሰብ ዝብል ቃል እምበር ርእሱ ካልእ እንትና ሰብ ከም ዘይኮነ ገይሮም እዮም ዝምህሩ። ሰብ ክልተ ክፋል እምበር ሰለስተ ክፋል ኣይኮነን። ሰለስተ ክፍልታት ወይ ሰለስተ እንትናታት ኣይኮነን ዘለዎ፣ ክልተ እንትናታት እዩ ዘለዎ ኢሎም ዝምህሩ ንዕኡ ዝኣምኑ ኸዓ ነይሮም። ክልቲኦም እቶም ነፍስን መንፈስን ዝብሉ ቃል መለዋውጢ ኮይኖም ንሓደ ክፋል ሰብ እዮም ዘመልክቱ ይብሉ። ስለዚ ሰብ ክልተ ክፋል እምበር ሰለስተ ክፋል ወይ ብሰለስተ እንትናታት ዝቖመ ኣይኮነን ይብሉ። ምስ ሞተ ብነፍሱ ወይ ከዓ ብመንፈሱ ዘይጉዕዛዊ ኣካል ስለ ዘለዎ ዝፍለጦ ህላዌ ኣለዎ ዝብል ርእይቶ እዩ ዘለዎም። እዚ ኣረኣእያ እዚ እቲ ኣብ ምሉእ እምነት ክርስትና ሰፊሕ ተቐባልነት ዝረኸበ ኣረኣእያ እዩ። እቲ ዝዓበየ ተቐባልነት ዝነበሮ እዚ ኣረኣእያ እዚ እዩ። እዚ ርእይቶ እዚ ድማ ነቲ ሰብ ብሰለስተ እንትናታት ብስጋን ብነፍስን ብመንፈስን ዝቖመ እዩ ዝብል ርእይቶ ንምቅዋም ዝተዋህበ ርእይቶ እዩ። እዚ ኣረኣእያ እዚ ኣብ ምሉእ እምነት ክርስትና ሰፊሕ ተቐባልነት ዝረኸበሉ ብፍላይ ድሕሪ 381 ዓመተ ምህረት ድሕሪ ልደተ ክርስቶስ ማለት እዩ፣ ድሕሪ ጉባኤ ቆስጣንጢንያ እዩ ሰፊሕ ተቐባልነት ረኺቡ ኣብ ምሉእ እምነት ክርስትና እናዓብለለ እናዓብለለ ዝኸደ። ኣነ መጽናዕቲ ክገብር ከለኹ ኸዓ እቲ ዝበዝሕ ክሪኦ ከለኹ ብዙሕ ጥቕስታት ካብቲ ሰለስተ እንትናታት ኣለዎ ሰብ ካብ ዝብል እዚ ክልተ እንትናታት ኣለዎ ዝብል ኣዝዩ ብዙሕ ጥቕስታት ብዙሕ ከም እትረኽበሉ ርእየ ኣለኹ። እቲ ሰለስተ እንትናታት ዘለዎ ውስናት ጥቕስታት ጥራይ ከም እትረክብ ኮይኑ ረኺበዮ ኣለኹ። ብዛዕባ እቲ ክልተ እንትናታት ከም ዘለዎ ሰብ ክምስክሩ ከለዉ ዘቕርብዎ ጥቕስታት ካብ ብሉይ ኪዳን ኮነ ካብ ሓድሽ ኪዳን ኣሎ። ሓደ ክልተ ምስ በልኩ ናብቲ ቀንዲ ንሎም መዓልቲ ተዳልየሉ መጽእ ዘለኹ ትምህርቲ ወደ መዝሙር ክንሓልፍ ኢና። ኣብ ሉቃስ ምዕራፍ 1 ጥቕሲ 46 ክሳብ 49 ከምዚ ዝብል ኣሎ። ማርያም ኣብ ኤልሳቤጥ ምስ ከደት እታ ኣምላኽ ዝተዛረበላ ነፍሲ ከም ዝኾነላ ተኣምን ነፍሲ ብፅእቲ እያ ምስ በለት ኤልሳቤጥ፣ ማርያም ካብኣ ትቕብል ኣቢላ ከምዚ ኢላ፣ ማርያም ድማ በለት፣ ነፍሰይ ንእግዚኣብሔር ተዕብዮ፣ መንፈሰይ ከዓ ብኣምላኽ በቲ መድሓንየይ ባህ ይብሎ። ውርደት ባሪኡ ስለ ዝረኣየት ሓያል ዓብ ነገር ገይርለይ እሞ ስሙ ቅዱስ እዩ። እኖ ካብ ሕጂ ኩሎም ወለዶ ብፅእቲ ክብሉን እዮም ኢላ። ኣብዚ ቃል እዚ መንፈስን ነፍስን ዝብል ኣሎ። እቲ ኣብዚ ጸሓሕፍኡ በቲ ግራመር፣ በቲ ሰዋሳዊ ነገር ክረአ ከሎ፣ በለት ነፍሰይ ንእግዚኣብሔር ተዕብዮ፣ መንፈሰይ ከዓ ብኣምላኸ መድሕነይ ባህ ይብላ ክትብል ከላ፣ ንሓደ ነገር ክልተ ዓይነት ሽም ትህቦ ከም ዘላ፣ እቲ ነፍሲ መንፈስ ተባሂሉ እውን ከም ዝጽዋዕ ዘርኢ ከም ዝኾነ ገይሮም የቕርብዎ እዮም ማለት እዩ። ኣብ ማቴዎስ ምዕራፍ 6 ጥቕሲ 25 ከዓ፣ ካብ መብልዕሲ ህይወት ዶ ኣይትበልጽን? ነታ ነፍሲ ህይወት ይብላ፣ ነቲ ስጋ ከዓ ስጋ ኢሉ ይጽውዖ። ካብ ክዳን ስጋ ዶ ኣይበልጽን? ስለዚ ካብ ብልዒ ነፍሲ ትበልጽ፣ ካብ ክዳን ከዓ ስጋ ትበልጽ። ስለዚ ብነፍስኹም ወይ ብህይወትኩም ብእትበልዕዎ፣ ብእትሰትይዎ ወይስ ንስጋኹም ብትኽደንዎ ኣይትጨነቑ ኢሉ ጎይታ ክልተ ክፋል ናይ ሰብ ተዛሪቡ ኣሎ። ኣብ ወንጌል ዮሃንስ ምዕራፍ 12 ጥቕሲ 27 እውን ጎይታናን መድሓኒናን የሱስ ክርስቶስ ክልተ ሳዕ ብዛዕባ ጓሂ ነፍሱ ክዛረብ ከሎ፣ ሓደ ግዜ መንፈሰይ ጉህያ ኣላ ኢሉ፣ በቲ ሓደ ከዓ መሊሱ ነፍሰይ ጉህያ ኣላ ኢሉ ተዛሪቡ ኣሎ። ነዚ መሰረት ብምግባር ከዓ እዮም ነፍስን መንፈስን ዝብል ነቲ ሓደ እንትና ናይ ሰብ ዘመልክት ስለ ዝኾነ፣ ስጋን መንፈስን ወይ ስጋን ነፍስን ዝቖመ እዩ ሰብ፣ ብስጋን ነፍስን ዝቖመ እዩ፣ ክልተ ነገር ጥራይ እዩ ዘለዎ ኢሎም ይዛረቡ። ዮሃንስ 12:27፣ ሕጅስ ነፍሰይ ጉህያ ኣላ፣ እንታይ እሞ ክብል እየ? ኣቦ ካብዛ ሰዓት እዚኣ ኣድሕነኒ፣ ግናኸ ምእንቲ እዛ ሰዓት እዚኣ እየ ዝመጻእኩ ይብል። ኣብ ዮሃንስ ምዕራፍ 13 ጥቕሲ 21 ምስ ከድና ኸዓ ኢየሱስ እዚ ምስ በለ ብመንፈሱ ጉህዩ ካባኻትኩም ሓደ ከም ዘትሕዘኒ ብሓቂ ብሓቂ እብለኩም ኣለኹ ኢሉ ከም ዝመስከረ፣ ክልቲኡ እቲ ጓሂ መንፈስን ጓሂ ነፍስን ኢልዎ ዘሎ ንሓደ ከም ዘመልክት ገይሮም የቕርብዎ። ኣብ መዝሙር ዳዊት 42 ጥቕሲ 6 እውን ንረኽቦ ኢና። እዚ ወኣምላኸይ ነፍሰይ ኣብ ውሽጠይ ትጉሂ ኣላ፣ ስለዚ ኸዓ ኣብ ምድሪ ዮርዳኖስ ኣብ ኣኽራን ሄርሞን ካብ ዝባን ሚሳር እዝክረካ ኣለኹ ኢሉ ዳዊት ከም ዝዘመረ ንርኢ። ኣብ ዘፍጥረት 41 ጥቕሲ 8 ኸዓ ኮነ ድማ ምስ ወግሐ መንፈሱ ኣዕለበጦ ይብል ብዛዕባ ሄሮዶስ ናይ ግብፂ ፈርዖን። መንፈሱ ኣዕለበጦ ይብል። መንፈሰይ ጉህያ ኣላ፣ ነፍሰይ ጉህያ ኣላ እናበለ ይዘራረብ። ስለዚ እዚ መሰረት ብምግባር ነፍስን መንፈስን ንሓደ ከም ዘመልክት ገይሮም የቕርብዎ እዮም። ካልእ እውን ብዙሕ ጥቕስታት ማቴዎስ 10:28፣ መክብብ 12:17፣ ዘፍጥረት 35:18፣ ነገስት፣ ቀዳማይ ነገስት ምዕራፍ 17:21 ኩሉ ክንሪኦ ከለና ክልተ እንትናታት ናይ ሰብ ብግሁድ እናረኣናዮ ኢና ንኸይድ። እቲ ሳልሳይ ርእይቶ ድማ ትራይኮቶሚ ይበሃል። እዚ ርእይቶ እዚ ኸዓ ብዛዕባ ኩለንታ ተፈጥሮ ሰብ ክዛረብ ከሎ ሰብ ብሰለስተ እንትናታት ዝቖመ እዩ ወይ ሰብ ሰለስተ ክፍልታት እዩ ዘለዎ ዝብል ርእይቶ እዩ። እዚ ማለት ሰብ ብስጋን ብነፍስን ብመንፈስን ዝቖመ እዩ ዝብል ርእይቶ ወይ ድማ እምነት እዩ። እቶም ነዚ ርእይቶ እዚ ዝቕበሉ ካብ መጽሓፍ ቅዱስ ነቲ ርእይቶኦም ክድግፉ ዘቕርብዎም ጥቕስታት እዚኣቶም እዮም። ቀዳማይ ተሰሎንቄ 5ይ ምዕራፍ ጥቕሲ 23፣ ኣምላኽ ሰላም ባዕሉ ኸዓ ንኹሉ እንትናኹም ይቐድሶ፣ በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ ኢሉ ዲስትኒክት ገይሩ ፈላልዩ ሃዋርያ ጳውሎስ ንሰለስቲኡ ከም ዝረኣ፣ ከም ዝገለጾ ኣብዚ ይነግረና። ኣብ ዕብራውያን ምዕራፍ 4 ጥቕሲ 12 ኸዓ ቃል ኣምላኽ ህያውን መስለጥን እዩ እሞ ካብ ክልተ ዝኣፉ ሰይፊ ዝበልሕ እዩ፣ ነፍስን መንፈስን ይብል፣ መፈላለዮ ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላንን ሓሳብ ልብን ከኣ ዝፈርድ ኢሉ ነፍስን መንፈስን ከም ዝፍለያ ኸዓ ኣብዚ ነጊሩ ኣሎ። ሰለስተ እንትናታት ነፍስን መንፈስን ኣካል ስጋን ከም ዘሎ ብሰለስተ እንትናታት ከም ዝቖመ ይዛረብ። ዕብራውያን ምዕራፍ 12:23፣ ብቐጥታዊ ዘይኮነ ብዘይቀጥታዊ፣ ቀዳማይ ቆሮንቶስ ካልኣይ ምዕራፍ እውን 14 ጥቕሲ 14 ክሳብ 16፣ ቀዳማይ ቆሮንቶስ ሳልሳይ ምዕራፍ ካብ 1 ስጋዕ 4 እውን ነዚ ነገር እዚ ይነግረና። ናይ ሎሚ ትምህርትና ግና ብዛዕባ መንነት ሰብ ኣይኮነን፣ ብዛዕባ ወደ መዝሙር ክርስቶስ ኢና ክንመሃር። ናብዚ ገጸይ ዘበልኩ ብዛዕባ ምቕታል ስጋ ስለ ዝበለ፣ ስጋ ክዛረብ ከሎ ብዛዕባ እንታይ ይዛረብ ከም ዘሎ ፈሊጥና ምእንቲ ክንሪኦ ኢለ እቲ ቀዳማይ መእተዊ፣ ብዛዕባ መንነት ሰብ ቁሩብ ወስ ዝበልኩ ማለት እዩ። ክሳዕ ሕጂ ኣማኒ ከም ወደ መዝሙር ክርስቶስ ወይ ከም ሰዓቢ ኣምላኽ ከመይ ኮይኑ ክመላለስ ከም ዝግብኦ ኢና ሓደ ክልተ እናበልና እናረቋሕና ክንርኢ ቀኒና ዘሎና። ሎሚ ድማ ወደ መዝሙር የሱስ ክርስቶስ ምቕታል ስጋ ክገብር ብጎይታን ብቓሉን ከም እተኣዘዘ ኢና ክንርኢ። መጀመርያ ግና እቲ ስጋ ዝብል ኣምር ወይ እቲ ስጋ ዝብል እንተና ሰብ እንታይ ከም ዝኾነን ንምንታይ ከም ዘመልክትን ክንፈልጥ ኣድላይ ዝኾነ ነገር እዩ። ስጋ ክበሃል ከሎ፣ ዝተፈላለየ እዩ ዘመልክት። ክልተ ዓይነት ስጋ ከም ዘሎ ኢና እንርኢ። ከመይ ደኣ እዛ ጥቕስታት ኩላ ተፋሕ ኢላ ኣብዚ? እዋ፣ ስለዚ እቲ ስጋ ዝብል ክልተ ስጋ ተደምሲሱ ከም ዘሎ፣ ስጋ ዝበሃል ሓደ ዘመልክቶ ነቲ ስጋ ሰብ ግኡዝ ዝኾነ ስጋ ከም ዘሎ እዩ ዘመልክት። እቲ ካልኣይ ስጋ ክብል ከሎ ኸዓ ነዚ ግኡዛዊ ስጋ ዘይኮነስ፣ ነቲ ግብሪ ስጋ ወይ ትምኒት ስጋ ዝገልጽ ከም ዝኾነ እዩ ቃል ኣምላኽ ዝነግረና። እቲ ሓደ ስጋ ግኡዛዊ ስጋ ኢልዎ ዘሎ ኣብ መጽሓፍ ቅዱስ ብዛዕባ እቲ ግኡዛዊ ስጋ ኣብ ቆሮንጦስ፣ ቀዳማይ ቆሮንጦስ ምዕራፍ 15 ተዛሪቡ ኣሎ ብዛዕባ ስጋ ሰብ። እዚ ስጋ ሰብ እዚ ንሪኦ ግኡዛዊ ዝኾነ ስጋ ሰብ ከም ዘሎ፣ ብዛዕባ ስጋ ሰብ ክዛረብ ከሎ በብዓይነቱ ስጋ ከም ዘሎ፣ ስጋ ሰብ ከም ዘሎ፣ ስጋ እንስሳ ከም ዘሎ፣ ስጋ ዓሳ ከም ዘሎ እናፈላለየ፣ ስጋ ኣዕዋፍ ከም ዘሎ እናፈላለየ፣ ዝተፈላለየ ስጋ ከም ዘሎ ይዛረብ እዩ። ኣብዚ ስጋ እዚ ኸዓ ሓጢኣት ከም ዘሎ ቃል እግዚኣብሔር ኣምላኽ ይነግረና። እዚ ስጋ እዚ ይዓቢ፣ ይኣርግ፣ ይምሽምሽ፣ እናደኸመ ይኸይድ። ኣብ መወዳእቱ ኸዓ ከምቲ ኣብ ቃል ኣምላኽ ተጻሒፉ ዘሎ መሬት ኢኻ እሞ ናብ መሬት ድማ ክትምለስ ኢኻ ከም ተባህለ፣ ሓመድ ከም ዝኾነ ኸዓ ኣብ ሓመድ ከም ዝምለስ እዚ ስጋ እዚ ይነግረና። ንምንታይ እዩ ዝምሽምሽ? ንምንታይ እዩ ዝኣርግ? ንምንታይ እዩ ዝሓምም? ንምንታይ እዩ ዝመውት? ንምንታይ እዩ ዝበላሾ እንተኢልና ኸዓ ቃል ኣምላኽ ክነግረና ከሎ ኣብ ስጋና ሓጢኣት ኣዳም፣ ካብ ኣዳም ዝወረስናዮ ሓጢኣት ኣብ ስጋና ከም ዘሎ ይነግረና። ብዛዕባ እቲ ስጋ፣ እዚ ግኡዛዊ ስጋ ክዛረብ ከሎ ኣብ ማርቆስ ምዕራፍ 13 ጥቕሲ 20፣ እተን መዓልታት እቲኣተን እግዚኣብሔር እንተዘይሕፅረንሲ ስጋ ዝለበሰ ኩሉ ኣይምድሓነን ነይሩ። ምእንቲ እቶም ንሱ ዝሓረዮም ሕሩያት ግና ነተን መዓልታት ከሕፅረን ኢሉ ብዛዕባ እዚ ግኡዛዊ ስጋ ሰብ ይዛረብ ማለት እዩ። እዚ ስጋ ሰብ እዚ ኸዓ ኣብ ሓመድ ከም ዝምለስ ከዓ ቃል ኣምላኽ ይነግረና እዩ። ኣብኡ ሓጢኣት ሰፊሩ ከም ዘሎ ክነግረና ከሎ ኣብ ሮሜ ሻብዓይ ምዕራፍ ካብ ጥቕሲ 17 ጀሚሩ ከምዚ ይብለና፣ ስለዚ እቲ ኣባይ ሓዲሩ ዘሎ ሓጢኣት እዩ እምበር ኣነ ኣይኮንኩን ዝገብሮ ዘለኹ። ፍቓድ ስኣሎኒ፣ ምግባር እቲ ሰናይ ግና ስኢነዮ ኣለኹ እሞ፣ ነቲ ዘይደልዮ እከይ እገብሮ ኣለኹ እምበር፣ ነቲ ዝደልዮ ሰናይ ኣይኮንኩን ዝገብር ዘለኹ። ስለዚ ኣባይ ማለት ኣብ ስጋይ ሰናይ ከም ዘየልቦ እፈልጥ ኣለኹ። ነቲ ኣነ ዝደልዮ ካብ ዘይገብሮ ግና፣ ድሕሪ ሕጅስ እቲ ኣባይ ሓዲሩ ዘሎ ሓጢኣት እዩ እምበር፣ ኣነ ኣይኮንኩን ዝገብሮ ዘለኹ ብምባል ኣብ ስጋ ሓጢኣት ከም ዘሎ ይነግረና። እቲ ሓደ ስጋ ዝበልናዮ ግብሪ ስጋ ዘመልክት፣ ንግብሪ ስጋ ወይ ንትምኒት ስጋ ክገልጽ እዩ ኣብ መጽሓፍ ቅዱስ ተጻሒፉ ንረኽቦ። ግብሪ ስጋ ንስጋ ክገልጽ ወይ ስጋውነት ክገልጽ፣ ንትምኒት ስጋ ክገልጽ፣ ስጋ እናበለ ይዛረብ እዩ። ስለዚ ስጋኹም ቅተሉ ክብለና ከሎ መጽሓፍ ቅዱስ ነዚ ግኡዛዊ ስጋና ክንቀትል ኣይኮነን ዝእዝዘና። ነቲ ግብሪ ስጋን ነቲ ትምኒት ስጋን ክንቀትል ወይ ካባና ቀንጢጥና ነቲ ግብሪ ስጋ ከነርሕቆ ክንሰቕሎ፣ ንትምኒት ስጋ ካባና ኔው ክንብሎ ክንድርብዮ እዩ ቃል ኣምላኽ ዝምዕደናን ዝእዝዘናን ማለት እዩ። ኣብ መጽሓፍ ቅዱስ ከነንብብ ከለና ኣማኒ ከም ወደ መዝሙር ምቕታል ስጋ ክገብር ዝምዕድ ቃል ተደጋጊሙ ብዙሕ ሳዕ ተባሂሉ ኢና እንረኽቦ። ጎይታናን መድሓኒናን የሱስ ክርስቶስ ኣብ ወንጌል ማቴዎስ ኣብቲ ናይ ከረን ስብከቱ ኣብ ምዕራፍ 5 ካብ ጥቕሲ 27 ከምዚ ኢሉ ተዛሪቡ ኣሎ ብዛዕባ እቲ ግብሪ ስጋ። ነቶም ቀዳሞት ኣይትዘሙ ከም እተባህለሎም ሰሚዕኩም ኣለኹም። ኣነ ግና ንሰበይቲ ክብህጋ ዝጥምታ ኩሉ ብልቡ ፈጺሙ ኣብኣ ዘመወ እብለኩም ኣለኹ ምስ በለ፣ የማነይቲ ዓይንኻ እንተ ኣስሓታትካ ካባኻ ጎጥጒጥካ ደርብያ። ብዘሎ ስጋኻ ኣብ ገሃነም ካብ ዝኣቱስ ሓንቲ ኣካልካ እንተ ጠፍአት ይሕሸካ። የማነይቲ ኢድካ እንተ ኣስሓተትካ እውን ካባኻ ቆሪጽካ ደርብያ። ብዘሎ ስጋኻ ኣብ ገሃነም ካብ ዝኣቱስ ሓንቲ ኣካልካ እንተ ጠፍአት ይሓይሽ። ንሰበይቱ ዝፈትሓ ጽሕፈት መፍትሓ ኣይሃባ ተባህለ። ኣነ ግና ብዘይ ምኽንያት ዝሙት ንሰበይቱ ዝፈትሓ ዘበለ ኩሉ ዘማዊ ገበራ፣ እቲ ፍትሕቲ ዘእቱ ድማ ዘመወ እብለኩም ኣለኹ ኢሉ ጎይታናን መድሓኒናን የሱስ ክርስቶስ ኣብዚ ኣዚዙ ኣሎ። ስለዚ መንግስተ ሰማይ ምእንቲ ክትኣቱ ኣዒንትኻ ጎጥጒጥካ ኣውፅእ እሞ ደርቢ፣ ኢድካ ቆሪፅካ ደርቢ፣ ዝብል ዘሎ እዩ ዝመስል ዘሎ። እዚ ዘራርባ እዚ ብዛዕባ ስጋዊ ኣዒንትና ጎጥጒጥና ክነውፅእ ወይ ስጋዊ ኣካልና ቆሪፅና ክንድርቢ ዝእዝዘና ነገር ኣይኮነን። መንግስተ ሰማይ ሲ ሓንካሳትን ቆራፃትን ዝመልአት እያ ክትከውን ማለት እዩ። እናቆረፅካ እናደርብኻ እንድሕር ከምኡ ኮይኑ እቲ መገዲ ዝብሎ ዘሎ ግና ብዛዕባ እቲ ግብሪ ስጋ፣ ብዛዕባ ትምኒት ስጋ እዩ ዝዛረብ ዘሎ። ኣቐዲሙ ብቲ 27 ኣይትዘሙ፣ ብልብኻ እንድሕር ሓሲብካ ዘማዊ ኢኻ ኢሉ ብዛዕባ እቲ ኣብ ነፍሲ፣ ኣብቲ ስምዒት ዝፍጠር ትምኒት ስጋ ዝኾነ ነገር ይዛረብ ከም ዘሎ እዩ ዝነግረና። ኣብ ወንጌል ማቴዎስ ምዕራፍ 18 እውን ደጊምዎ ኣሎ ነዚ ሓሳብ እዚ። ቅዱስ ማቴዎስ ኣብ ጥቕሲ 8፣ ምዕራፍ 18፣ ኢድካ ወይ እግርኻ እንተስሓተካ ካባኻ ቆሪፅካ ደርብዮ። ክልተ ኢድን ክልተ እግርን ከሎካ ናብ ናይ ዘለኣለም ሓዊ ካብ ትድርበስ፣ ቁሩፅ ወይስ ሓንካስ ኮይንካ ናብ ህይወት ምእታው ይሕሸካ። ዓይንኻ እንተስሓተትካ እውን ካባኻ ጎጥጒጥካ ድርብያ። ክልተ ዓይኒ ከለዋኻ ናብ ገሃነም ሓዊ ካብ እትወርድስ ነቋር ኮይንካ ናብ ህይወት ምእታው ይሕሸካ። ካብዞም ንኣሽቱ ንሓደ እኳ ከይትንዕቁ ተጠንቀቑ። መልኣኽቶም ኣብ ሰማይ ኩሉ ሳዕ ገጽቲ ኣብ ሰማይ ዘሎ ኣቦ ይርእዮ ኣለዉ እብለኩም ኣለኹ ኢሉ ይዛረብ። ኣብዚ እውን ምቑራጽ ኢድን ምቑራጽ እግርን ምውፃእ ኣዒንትን ጎጥቢጥካ ምውፃእ ኣዒንትን ይዛረብ ኣሎ። ማዕረ ክንደይ ጭካነ ከም ዘድልዮ እዩ ዝዛረብ። እቲ ቆሪፅካ ንጎይታ ምስዓብ ክትስዕብ ከለኻ ከም ወደ መዝሙር ሲ ዓጢቕካ ካብ ህይወትካ ከተወግዶም ዘለካ ነገራት እዩ ዝዛረብ ዘሎ። ንኣምላኽ ዘየኽብሩ ግብሪ ስጋ ተባሂሎም ዝጽውዑ ወይ ትምኒት ስጋ ተባሂሎም ዝጽውዑ ነዞም ነገራት እዚኣቶም ኣብ ህይወትካ ስፍራ ኸይትቦም፣ ስፍራ ክትከልኦም እዩ ዝዛረብ። ደጊሙ እውን ኣብ ማርቆስ ከምኡ ኢሉ ኣሎ፣ ነቲ ካብዞም ብኣይ ዝኣምኑ ንኣሽቱ ንሓደ ዘስሕት መጥሓን ኣድጊ ኣብ ክሳዱ ተኣሲሩ ኣብ ባሕሪ ክጥሕል ምሕሾ ነይሩ። ኢድካ እንተስሓተትካ ቁረጻ፣ ክልተ ኢድ ሃልዩካ ናብቲ ዘይጠፍእ ሓዊ ሓሰኾኦም እውን ኣብ ዘይመውት ሓዎም እውን ኣብ ዘይጠፍእ ገሃነም ካብ እትድርበስ ቆራጽ ኮይንካ ናብ ህይወት ምእታው ይሕሸካ። እግርኻ እንተስሓተትካ እውን ቁረጻ፣ ክልተ እግሪ ሃልዩካ ናብ ዘይጠፍእ ሓዊ ሓሰኾኦም ኣብ ዘይመውት ሓዎም እውን ኣብ ዘይጠፍእ ካብ እትድርበስ ሓንካስ ኮይንካ ናብ ህይወት ምእታው ይሕሸካ። ዓይንኻ እንተስሓተትካ እውን ኣንቁራ፣ ክልተ ዓይኒ ሃልዩካ ናብቲ ዝሓሰኾኦም ኣብ ዘይመውት ሓዊ እውን ኣብ ዘይጠፍእ ናብ ሓዊ ገሃነም ካብ እትድርበስ ነቋር ኮይንካ ናብ መንግስቲ ኣምላኽ ምእታው ይሕሸካ። ነፍሲ ወከፍ ብሓዊ ይምቅር እዩ እሞ ኩሉ መስዋዕቲ ድማ ብጨው እዩ ዝምቅር። ጨው ጽቡቕ እዩ፣ እቲ ጨው መቐሬቱ እንተኸደኸ ብምንታይ ተምቅርዎ? ኣብ ነፍስኹም ጨው ይሃልኹም፣ ንሓድሕድኩም ብሰላም ንበሩ ኢሉ ጎይታናን መድሓኒናን ኢየሱስ ክርስቶስ ነቶም ደቀ መዛሙርቱ ክኾንዎ ዘለዎም ነጊርዎም። ንኣምላኽ ዘየኽብር ዘበለ ኩሉ ሓጢኣት ዝኾነ ግብሪ ስጋ ዘበለ ካብ ህይወቶም ቀንጢጦም ክድርብዩ፣ ኣብ ክንድኡ ኸዓ ኣብ ህይወቶም ሰላም ዘለዎም፣ ጨው ዘለዎም፣ መቐረት ዘለዎም፣ ንኣምላኽ ባህ ዘብሉ ሰባት ኮይኖም ምእንቲ ክርከቡ እዩ ዝምዕድ ዘሎ። ስለዚ ደጋጊምና እቲ ቃል ኣምላኽ እንተሪእናዮ እዞም ወንጌላት ማቴዎስን ማርቆስን ሓደ ዓይነት ዘረባ እዮም ተዛሪቦም። እቲ ጎይታ ዝበሎ እዮም ክልቲኦም ብስምምዕ ኣቕሪቦሞ ዘለዉ። ሃዋርያ ጳውሎስ እውን ብወገኑ ኣብ ምዕራፍ 8 ሮሜ ክንርኢ ከለና፣ እምበኣርሲ ኣሕዋተየ፣ ኣብ ጥቕሲ 12፣ ከም ስጋ እንተነበርኩም ክትሞቱ ኢኹም፣ ነቲ ግብሪ ስጋ ብመንፈስ እንተቐተልኩምዎ ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ነቲ ስጋ ሰብ ዕድኡ ኣይኮንናን ይብለና። ነቲ ስጋሲ ቅተልዎ ይብለና ኣሎ። ብመንፈስ ጌርኩም ቅተልዎ፣ በቲ ኣባኹም ዘሎ መንፈስ ጌርኩም ነቲ ግብሪ ስጋ ተቃወምዎ። ንግብሪ ስጋ ካባኻትኩም ቀንጢጥኩም ኣውፅእዎ። ግብሪ ስጋ እንድሕር ኣባኻትኩም ሓዲሩን ጸኒሑን ከሪሙንሲ፣ ብስጋ እንተነበርኩምሲ ክትሞቱ ኢኹም። እቲ ግብሪ ስጋ እናዓዘዘ እናዓዘዘ ምስ ከደ፣ እቲ ግብሪ ስጋ ከም ላይፍ ስታይል እናኾነ ኣብ ህይወትና ስፍራ እናረኸበ ህይወትና እናተቆጻጸረ ምስ ከደ፣ ንህይወትና ገዚኡ ዓምጺጹ ጓዕጺጹ ክቐትሎ ከም ዝኽእል፣ እዚ ብስጋ እንተነበርኩም ክትሞቱ ኢኹም ኢልዎ ዘሎ፣ እቲ ክትሞቱ ኢኹም ዝብል ነዚ ስጋዊ ሞት ዘይኮነስ መንፈሳዊ ሞት፣ ካብ ኣምላኽ ተፈሊኻ ናይ ምኻድ ተኽእሎ ከም ዘሎ ዘመልክት ከም ዝኾነ እቲ ጽሑፍ ይነግረና ኣሎ። ከም ስጋ እንተነበርኩም ክትሞቱ ኢኹም እሞ፣ ምእንቲ ኸይትሞቱስ ነቲ ግብሪ ስጋ ብመንፈስ ጌርኩም ቅተሉ ኢሉ ኣብዚ ሃዋርያ ጳውሎስ ይምዕደና። እቶም ግብሪ ስጋ እንታይ ከም ዝኾኑ ሃዋርያ ጳውሎስ እንደገና ኣብ ገላትያ ምዕራፍ 5 እቶም ትምኒት ስጋ እንታይ ከም ዝኾኑ ገሊጹልና ኣሎ። ግብሪ ስጋን ትምኒት ስጋን እናበለ ይገልጾም። ስጋ ክቕተል ኣለዎ ክንብል ከለና ትምኒት ስጋ ክቕተል ኣለዎ ማለትና ምዃኑ፣ ግብሪ ስጋ ክቕተል ኣለዎ ማለትና ምዃኑ፣ ኣዒንትኹም ኣውጽዎ፣ ኢድኩም ቁረጽዎ ክብል ከሎ ትምኒት ስጋ ፈጺምኩም ኣይትግበሩ፣ ግብሪ ስጋ ካባኻትኩም ኣርሕቁ፣ ሓጢኣት ካባኻትኩም ኣርሕቁ ይብል ከም ዘሎ እዩ ዝነግረና። ኣብዚ ኣብ ገላትያ ሃዋርያ ጳውሎስ ብደንቢ ገይሩ ኣቐሚጥዎ ኣሎ። ምዕራፍ 5 ካብ ጥቕሲ 16 ጀሚረ ከንብቦ እየ። ኣነስ ኢሉ ሃዋርያ ጳውሎስ፣ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። ስጋ ነቲ ምስ መንፈስ ዝጻረር ይምነ፣ መንፈስ እውን ነቲ ምስ ስጋ ዝጻረር እዩ ዝምነ። ነቲ እትደልይዎ ምእንቲ ኸይትገብሩ እዚኣቶም መጻረርቲ እዮም። ስጋን መንፈስን መጻረርቲ እዮም። ስጋ ዝደልዮ ካልእ እዩ፣ መንፈስ ዝደልዮ ኸዓ ካልእ እዩ። ስጋ ዝደልዮ ካልእ እዩ፣ መንፈስ ሰብ ከኣ ብመንፈስ ኣምላኽ እናተደረኸ ዝብህጎን ዝደልዮን፣ ከምቲ ዓንተወይ እውን ኣብ ሮሜ ምዕራፍ 7 ዘንበብናዮ፣ እቲ ዝደልዮ ኣይኮንኩን ዝገብሮ ዘለኹ፣ እቲ ዝጸልኦ እየ ዝገብሮ ዘለኹ። እቲ ዝጸልኦ ክገብር ዝገብረኒ ዘሎ ኸዓ ሓጢኣት ኣብ ስጋይ ስለ ዘሎ እዩ። እቲ ሓጢኣት እናደፍኣኒ ናብቲ ክፉእ ዝኸይድ ዘለኹ ኢሉ ኣሎ። ስለዚ ብመንፈስ ክንግዛእ ከለና፣ ንመንፈስና ብመንፈስ ቅዱስ ተመሊኡ ብመንፈስ ክንምራሕ ከለና፣ ነቲ ግብሪ ስጋን ትምኒት ስጋን እናሰዓርናዮ፣ እናሰዓርናዮ፣ እናሰዓርናዮ ኢና ንኸይድ። ስጋ ዘብ ምስቲ መንፈስ ዝጻረር ይምነ፣ መንፈስ እውን ምስ ስጋ ዝጻረር እዩ ዝምነ። ነቲ ትደልይዎ ኸይትገብሩስ እዚኣቶም መጻረርቲ እዮም። ብመንፈስ እንተተመራሕኩም ግና ትሕቲ ሕጊ ኣይኮንኩምን። እቲ ግብሪ ስጋ ግሁድ እዩ ኢሉ እንታይ ከም ዝኾነ ትምኒት ስጋን ግብሪ ስጋን ኣብዚ ኣመት ሂቡና ኣሎ። ከምዚ ክብል፣ ንሱ ኸዓ እቲ ግብሪ ስጋ ግሁድ እዩ ምስ በለ፣ ንሱ ኸዓ ምንዝር፣ ርኽሰት፣ ዕብዳን፣ ኣምልኾ ጣዖት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ ከምዚ ዝመሰለ ካልእ እውን እዩ። እዚኦም ጥራይ ኣይኮኑን ግብሪ ስጋ፣ ካልኦት እውን ከምኦም ዝመስሉ ክንቆጽሮም እንተኽኢልና ብዙሓት ኣለዉ። ነዚ ግብሪ ስጋ ግና ንስኻትኩም ብመንፈስ እንተተመራሕኩም፣ ነዚ ግብሪ ስጋ ክትገዝእዎ፣ ካባኻትኩም ኣርሒቕኩም ክትድርብይዎ ትኽእሉ ኢኹም። እቲ ፍረ መንፈስ ግና ኣብ ክንዲ እቲ ዝበልናዮ ክዛረበና ከሎ፣ እዚ ግብሪ ስጋ ዝገብሩ ንመንግስቲ ኣምላኽ ከም ዘይወርስዋ ኣብኡ ነጊሩና ኣሎ። እንተ ደኣ ደጋጊምካ በዚ ህይወት እዚ ብግብሪ ስጋ ትመላለስ፣ ብትምኒት ስጋ ትመላለስ ኮይንካ፣ መወዳእታኻ እንታይ ከም ዝኾነ ይነግረና ኣሎ። እቶም ከምዚ ዝመሰለ ዝገብሩ ንመንግስቲ ኣምላኽ ከም ዘይወርስዋ፣ ከምቲ ቀደም ዝበልኩኹም ኣቐዲመ እውን እብል ኣለኹ እብል። 22፣ እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል እዩ። ነዚ ከምዚ ዝመሰለ ዝጻረሮ ሕጊ የልቦን ይብል። ኣብ 24 ጥቕሲ ምስ በጽሐ፣ ወደ መዝሙር እንታይ ከም ዝገብር ይነግረና። እቶም ናይ ክርስቶስ ዘበሉ ይብለና። እቶም ሰዓብቲ ኣምላኽ ዝኾኑ ግና ነቲ ስጋኦም ምስናይ ትምኒቱን ፍትወቱን ሰቒሎሞ እዮም ይብለና። ቀቲሎሞ እዮም። ሰቒሎሞ እዮም ማለት ቀቲሎሞ። ወደ መዝሙር ምቕታል ስጋ ይገብር ዝበልናዮ ነዚ ብመንፈስ ስጋ ይቐትል፣ ብመንፈስ ግብሪ ስጋ ይቐትል፣ ብመንፈስ ትምኒት ስጋ ይቐትል። ብቕድስናን ብጽድቅን እናተመልአ፣ ብፍቕርን ብሓቅን እናተመልአ፣ ብዕርቅን ለውሃትን ሕያውነትን ብእምነትን ህድኣትን ይኣኽለኒ ብምባልን እናተመልአ እዩ ዝኸይድ ወደ መዝሙር። ነዚኣቶም ከኣ እናረሓቐ፣ እናሰቐለ፣ ስግኡ እናሰቐለ እዩ ዝኸይድ። ህይወት ብመንፈስ እንተልያትናስ ብመንፈስ ከኣ ንመላለስ ይብለና ቃል እግዚኣብሔር። ኣብ ቆሎሴ እውን ሃዋርያ ጳውሎስ ነዚ ነገር እዚ እንደገና ደጊሙ ተዛሪቡሉ ኣሎ፣ ብዛዕባ ግብሪ ስጋን ትምኒት ስጋን። ቆሎሴ ሳልሳይ ምዕራፍ ካብ 5 ጀሚርና እንተርኢናዮ፣ ስለዚ ነቲ ኣብ ምድሪ ዘሎ ኣካላትኩም ቅተሉ ይብለና። ቅተሉ። ጎይታናን መድሓኒናን የሱስ ክርስቶስ ኣዒንትኻ ኣውፂእካ ጎጥጒጥካ ደርብያ። ተስሕተካ እንተኾይና ኢድካ ቆሪፅካ ደርቢ፣ እግርኻ ቆሪፅካ ደርቢ፣ ኣብ ገሃነም እሳት ካብ እትኣቱስ ቆራፅ ኮይንካ ኣብ ገነት፣ ኣብ መንግስተ ሰማይ፣ ኣብቲ ህይወት ዘላለም ክትኣቱ ይሓይሽ ከም ዝበለ፣ ኣብዚ ድማ ሃዋርያ ጳውሎስ ብኹሉ ኣካላትኩም ስጋኹም ቅተሉ ይብለና ኣሎ። ግብሪ ስጋ ካብ ህይወትኩም ቅተሉ። ትምኒት ስጋ ካብ ህይወትኩም ቅተሉ። እቶም ትምኒት ስጋ ክዛረብ ከሎ ምንዝር፣ ርኽሰት፣ ፍትወት ስጋ፣ ክፉእ ትምኒት፣ ስስዐ፣ እዚ ድማ ኣምልኾ ጣዖት እዩ። ብሰሪ እዚ ነገር እዚ ቁጥዓ ኣምላኽ ኣብቶም ደቂ ዘይምእዛዝ ይወርድ እዩ። እዚኣቶም ቁጥዓ ኣምላኽ ዝጽውዑ እዮም ይብለን። ንስኻትኩም እውን ቀደም ኣብኡ ክትነብሩ ከለኹም ብኡ ትመላለሱ ነይርኩም ኢኹም። ሕጂ ግና ንስኻትኩም ይብለና፣ ከም ብሓድሽ ተወለድኩም፣ ሰዓብቲ ክርስቶስ ዝኾንኩም፣ ኣብ ምድሪ ዘሎ ኣካላትኩም ቅተሉ። ሕጂ ግና ንስኻትኩም ኩራ፣ ምንጽርጻር፣ ክፍኣት፣ ጸርፊ፣ ዘሕፍር ዘረባ ካብ ኣፍኩም ኣርሕቑ። ንስኻትኩም ነቲ ኣረጊት ሰብ ምስ ግብሩ ቀንጢጥኩም፣ ከምቲ ምስሊ እቲ ዝፈጠሮ ጌርኩም፣ ነቲ ንፍልጠት ዝሕደስ ሓድሽ ሰብ ዝለበስኩም ንሓድሕድኩም ኣይትተሓሳሰዉ ይብለን። እዚ ስጋ ክቕተል ኣለዎ፣ ስጋ ክስቀል ኣለዎ፣ ግብሪ ስጋ ክስቀል ኣለዎ፣ ትምኒት ስጋ ክስቀል ኣለዎ። ኣማኒ ባዕሉ ግብሪ ገይሩ ነጢፉ ንስጋ ይቐትል እዩ። ንስጋ ካብኡ ቀንጢጡ ይሰቅል እዩ። ብመንፈስ ቅዱስ እናተደገፈ፣ ብሓይሊ ቃሉ እናበርትዐ፣ ነዚኣቶም እናሰዓረ እዩ ዝኸይድ ወደ መዝሙር። ነዚኣቶም ካብኡ እናረሓቐ እዩ ዝኸይድ። ኣብ ቀዳማይ ቆሮንጦስ እውን ከምኡ ኢሉና ኣሎ። ጳውሎስ ብዛዕባ ርእሱ ክምስክር ከሎ፣ ቀዳማይ ቆሮንጦስ 9ይ ምዕራፍ ካብ ጥቕሲ 24 እንተርኢናዮ፣ ኣብቲ ስፍራ ቅድድም ዝቀዳደሙ ኩላቶም ከም ዝጎዩ፣ ነቲ ዓስቢ ዓወት ግና ሓደ ከም ዝወስዳ ዶ ኣይትፈልጡን ኢኹም? ንስኻትኩም ምእንቲ ክትረኽብዋ ከምኡ ጉየዩ። ዝጎይ ሰብ ጋዕገልጠም ኣይስከምን እዩ። ኣብ ጉያ ዘሎ ጾር ኣየብዝሕን እዩ። ኣብ ጉያ ዘሎ ዝሓናኹሎ መሐንኮልታት ኩሉ እናወገደ እዩ ዝገይ። ረቂቕን ፍኹስ ዝበለን ተኸዲኑ እዩ ዝጎይ። መኸላታ ዝኾኖ እናርሓቐ እዩ ዝጎይ። ንስኻትኩም ከዓ ትጎዩ ኣለኹም። ነቲ ጉያ ኣብቲ ስፍራ ቅድድም ኮይንኩም ናብቲ ዓወት ገጽኩም ክትከዱ ከለኹም፣ ናብ ክርስቶስ ምምሳል እናተለወጥኩም ክትከዱ ከለኹም ትጎዩ ኣለኹም እሞ፣ መኸላእታ ዝኾነኩም ትምኒት ስጋ፣ ግብሪ ስጋ እናወገድኩም፣ ንጉያኹም ዝሓናኹል እናርሓቕኩም ጉየዩ። እቲ ዝቃለስ ክቃለስ ከሎ ብኹሉ ነገር መጢኑ ነፍሱ ይገትእ እዩ። መጢኑ ሰልፍ ዲስፕሊን ይገብር እዩ። ከም እቲ ክቃለስ ከሎ ነቲ ንምቅላስ ዘኽእሎ ሓይሊ ምእንቲ ከይስእን ልክዕ ነፍሱ ይቆጻጸር፣ ሰልፍ ኮንትሮል ኣለዎ። ምእንቲ ክስዕር ነፍሱ ይገትእ። እዚኣቶም ኩሎም ስፖርት ዝገብሩ ዝጎዩ ኣብዛ ምድሪ እዚኣ ነቲ ሓላፊ ኣኽሊል ምእንቲ ክቕበሉ እዮም። ንሕና ግና ነቲ ዘይሓልፍ ምእንቲ ክንቅበል ከም ዝኾነ ይነግረና። ኣብ 26 ብዛዕባ ርእሱ ክዛረብ ከሎ ሃዋርያ ጳውሎስ፣ "ኣነ እጎይ ኣለኹ፣ ግናኸ ከምቲ ንዘይሓልፍ ዝጎይ ኣይኮንኩን። እምክት ኣለኹ፣ ከምቲ ንንፋስ ዝወቅዕ ግና ኣይኮንኩን። ዓላማ ኣለኒ፣ ፐርፐዝ ኣለኒ። ክጎይ ከለኹ ይፈልጥ እየ ኣበይ ገጸ ይኸይድ ከም ዘለኹ፣ ኣበይ ገጸ ይኸይድ ከም ዘለኹ። እቲ ዕላማ ክብጻሕ ዘለዎ ንክርስቶስ ምምሳል፣ ኣብ ምልኣት ክርስቶስ ምብጻሕ ዝብል ኣብኡ ክበጽሕ ይጎይ ኣለኹ። ይጎይ ኣለኹ፣ ይኸይድ ኣለኹ፣ ይምክት ኣለኹ። ክምክት ከለኹ ንንፋስ ከም ዝወቅዕ ኣይኮንኩን። ኣበይ ከም ዝወቅዕ ይፈልጥ እየ። I know my target። ዕላማ ይፈልጥ እየ።" ስለዚ ክብል ከሎ ብ 27፣ "ንኻልኦት እናሰበኽኩ ንርእሰይ ድርቡይ ምእንቲ ከይከውን፣ ድርቡይ ዲስኳሊፋይድ ምእንቲ ከይከውን፣ ዘይብቑዕ ኮይነ ምእንቲ ከይርከብ፣ ምእንቲ ከይሕንኮል ንኻልኦት እናመሃርኩ ጉየዩ እናበልኩ፣ ቃል እናነገርኩ እናበሰርኩ ከለኹስ ንርእሰይ ግና ድርቡይ፣ ዘይጠቅም፣ ዲስኳሊፋይድ፣ ኣይብቑዕን ኢኻ ምእንቲ ኸይበሃል ኢሉ ዝበሎ ሽዑ ንስጋይ እሰቅዮን እግዝኦን ኣለኹ ኢሉ። ንስጋይ እሰቅዮን እግዝኦን ኣለኹ። ስጋ እናቐተለ፣ ግብሪ ስጋ እናቐተለ፣ ትምኒት ስጋ፣ ሸውሃት ስጋ እናቐተለ ንስጋይ እሰቅዮን እግዝኦን ኣለኹ፣ እመውት ኣለኹ ንስጋይ። ስጋ ይቐትል ኣለኹ፣ ግብሪ ስጋ ይቐትል ኣለኹ፣ ትምኒት ስጋ ይቐትል ኣለኹ። ከመይሲ ነቲ ኣብ ላዕሊ ተነቢሩለይ ዘሎ ዓወት፣ ዓስቢ ዓወት ምእንቲ ክረክብ ይብል። ኣብ ሮሜ ምዕራፍ 13 እውን ከምኡ ኢሉ ይእዝዘና ሃዋርያ ጳውሎስ፣ ንጎይታና የሱስ ክርስቶስ ደኣ ልበስዎ እምበር ነቲ ሓልዮት ስጋሲ መለዓዓሊ ትምኒት ኣይትግበርዎ ኢሉ ይእዝዘና። ክርስቶስ ልበስዎ፣ ነቲ ሓልዮት ስጋ ግና ቀንጢጥኩም ደርብይዎ ይብለና። ጴጥሮስ እውን ብወገኑ ኣብ ቀዳማይ ጴጥሮስ ካልኣይ ምዕራፍ ካብ ጥቕሲ 11 ከምዚ ኢሉ ኣሎ፣ ኣቱም ፍቑራተይ፣ ከም ኣጋይሽን ከም ስደተኛታትን ንመኽረኩም ኣለኹ። ካብቲ ምስ ነፍሲ ዝዋጋእ ስጋዊ ትምኒት ርሓቑ። ስጋዊ ትምኒት ምስ ነፍሲ ዝዋጋእ፣ ምስ ውሽጢ ዝዋጋእ፣ ስጋዊ ትምኒት ምስቲ ናይ ኣምላኽ ነገር ዝጻረር ስጋዊ ትምኒት ኣርሕቑ። እቶም ከም ገበርቲ እከይ ገይሮም ዝሓሚኹም ዘለዉ ሰናይ ግብርኹም ሪኦም በታ መዓልቲ ሓተታ ንኣምላኽ ምእንቲ ኸመስግንዎ ኣብ ማእከል ኣህዛብ ኣኻይዳኹም ኣጸብቑ ኢሉ ይምዕደና። ዮሃንስ እውን ብወገኑ ኣብ መልእኽቲ ዮሃንስ፣ ቀዳማይ መልእኽቲ ዮሃንስ ምዕራፍ 2 ካብ ጥቕሲ 18 እንተርኢና፣ ንዓለም ወይስ ነቲ ኣብ ዓለም ዘሎ ኣይትፍተው ይብለና። ምፍታው ንዓለም ስጋውነት እዩ። ስጋ ንዓለም ይፈቱ እዩ። ዓለም ክብል ከሎ እንታይ ማለት ምዃኑ ነስተውዕለሉ። እቲ ኣብ ዓለም ዘሎ ኩሉ ክፉእ እዩ ዘመልክት። ሓደ እኳ ንዓለም እንተፈተዋ ፍቕሪ ኣቦ የብሉን ይብለና። ኩሉ እቲ ኣብ ዓለም ዘሎ ክነግረና ከሎ ፍትወት ስጋን ፍትወት ኣዒንትን ንብረት ትዕቢትን፣ ሰለስተ ነገራት፣ ፍትወት ስጋን ፍትወት ኣዒንትን ንብረት ትዕቢትን፣ እዚ ካብ ዓለም እዩ እምበር ካብ ኣምላኽሲ ኣይኮነን። ዓለም ክትሓልፍ እያ፣ ፍትወታ ኸኣ፣ እቲ ንፍቓድ ኣምላኽ ዝገብር ግና ንዘለኣለም ይነብር ይብለና። ክብሪ ንኣምላኽ ይኹን። ስለዚ ፍትወት ስጋ፣ ፍትወት ኣዒንቲ፣ ንብረት ትዕቢት እናቐተልና፣ ስጋ እናቐተልና፣ ግብሪ ስጋ እናቐተልና፣ ትምኒትን ሸውሃትን ስጋ እናቐተልና፣ እቲ ናብ ሓጢኣት ዝደፍኣና ዘበለ ኩሉ እናወገድና፣ ንሓጢኣት እናሞትና፣ ንጽድቂ ኸኣ ህያዋን ኮይንና ምእንቲ ክንነብር እዩ እቲ ቃል ኣምላኽ ዝነግረና እሞ፣ ወደ መዝሙር ነንመዓልቱ ንስግኡ እናቐተለ፣ ንስጋ እናሞተ፣ ንጽድቂ ኸኣ እናዓበየ እናወሰኸ እናማዕበለ ዝኸይድ እዩ ወደ መዝሙር። ወደ መዝሙር ግብሪ ገይሩ ነጢፉ ተላዒሉ ንስግኡ ይቐትል፣ ምቕታል ስጋ ይገብር። ኣብ መጽሓፍ ቅዱስ ምቕታል ስጋ ዝገበረ ዘገርም ሰብኣይ፣ ፍትወት ስጋን ፍትወት ኣዒንትን ንብረት ትዕቢትን ካብ ህይወቱ ዝቐንጠጠ ጻድቕ ሰብኣይ፣ ብዛዕባ ርእሱ ክምጉት ከሎ፣ ክዛረብ ከሎ ማለት እዩ፣ ካብ ህይወቱ እዞም ኩሎም ፍትወት ስጋን ፍትወት ኣዒንትን ንብረት ትዕቢትን ዘወገደ ጻድቕ ዝነበረ፣ ኣምላኽ ከኣ ዝመስከረሉ ጻድቕ ሰብኣይ ሓደ መጽሓፍ ቅዱስ ተጻሒፉልና ኣሎ። ናይ ሎም መዓልቲ ትምህርትና በዚ ሰብኣይ እዚ ክንውድእ ይደሊ። እዚ ሰብኣይ እዚ ጻድቕ ሰብኣይ፣ ኣምላኽ ዝተመካሐሉ፣ በካይድኡ ዝመስከረሉ፣ ንሱ ኸኣ ብዛዕባ ኣካይድኡ፣ ብዛዕባ ህይወቱ ዝተዛረበ፣ ንስጋ ዝቐተለ፣ ፍትወት ስጋ ዝቐተለ፣ ግብሪ ስጋ ዝቐተለ፣ ትምኒት ስጋ ዝቐተለ፣ ንብረት ትዕቢት ዝቐተለ፣ ፍትወት ኣዒንቲ ዝቐተለ ሰብኣይ ተጻሒፉልና ኣሎ ኣብ ብሉይ ኪዳን። ንሱ ኸኣ ኢዮብ ይበሃል። ኢዮብ ኣብ ምዕራፍ 31 ክማጎት ከሎ፣ ክምጉት ከሎ ብዛዕባ ርእሱ ኣብ 31 ጥቕሲ 1፣ ከምኡውን ካብ ጥቕሲ 5 ጀሚርና ስጋዕ ጥቕሲ 40 እንተንበብናዮ ዘደንቕ ዝኾነ ነገር ኢዮብ ብዛዕባ ርእሱ ተዛሪቡ ኣሎ። ንሓይሊ ስጋ ዝሰዓረ ሰብኣይ እዩ ዝመስል። ከምዚ ይብል፣ "ምስ ኣዒንተይ ኪዳን ተኣታተኹ፣ ምስ ኣዒንተይ ኪዳን ተኣታተኹ፣ ከመይ ኢለ ደኣ ናብ ቆንጆ ግልጽ ክብል? ምስ ኣዒንተይ ኪዳን ተኣታተኹ፣ ከመይ ኢለ ደኣ ናብ ቆንጆ ግልጽ ክብል እየ?" ግብሪ ስጋ ዝቐተለ እዩ። እንደገና ካብ 5 ጀሚርና ነንብቦ ዝበሎ ዘገርም ነገር እዩ። ምስ ከንቱነት ሕብረት እንተሎኒ፣ እግረይ ናብ ጥልመት ትቕልጥፍ እንተኾይና፣ ኣምላኽ ንጹህ ምዃነይ ምእንቲ ክፈልጥሲ፣ ኣነ ብቕኑዕ ሚዛን እምዘን ኢሉ ብዛዕባ ርእሱ። ምስ ከንቱነት ሕብረት የብለይን፣ እግረይ ኣብ ጥልመት ኣይቅልጥፍን እዩ። ኣምላኽ ይምዘነኒ። ተመዚነ ከም ዝሓልፍ ይፈልጥ። ኣብ ጥቕሲ 7 ስጉምተይ እንተኾይኑሲ፣ ስጉምተይ ካብ መገዲ እንተዘንቢለ፣ ልበይ ደድሕሪ ኣዒንተይ ስዒቡ እንተኾይኑ፣ ኣእዳወይ ገለ ርስሓት ተጸይቐን እንተኾይነንሲ፣ ነቲ ዝዘራእክዎ ካልእ ይብልዓዮ፣ ፈልሰይ እውን ካብ ሱሩ ይመንቆስ። ልበይ ብገለ ሰበይቲ ተሃንዚሉስ፣ ኣብ ደገ ቤት ብጻየይ ተጸናትየ እንተኾይነ፣ "እረ እዚ ነውሪ እዩ፣ ፈራዲ ዝቐጽዖ ሓጢኣት እዩ። ክሳዕ ሲኦል ዝበልዕ ሓዊ ንጥሪተይ ክሳዕ ሱሩ ዘጥፍእ እዩ እሞ፣ ሰበይተይ ንኻልኦት ሰባት ትጥሓን፣ ካልኦት ሰባት ይሕቆፍዋ። ግልያይን ገረደይን ምሳይ እንተተቋየቑስ፣ ንመሰሎም እንተኣነዓቕክዎ፣ ኣምላኽ ምስ ተንስአ ደኣ እንታይ ክገብር እየ? ምስ ተቖጻጸረንስ እንታይ ክመልሰሉ እየ? እቲ ንኣይ ዝፈጠረ ኣብ ማህፀን ወላዲተይ ንኡ ኸኣ ፈጠሮ። እቲ ኣብ ከርሲ ወላዲት ዝሃነጸኒ ሓደ ዶ ኣይኮነን? ነቲ መስኪን ለሚኑኒ ኸሊአዮ እንተኾይነ፣ ንዒንቲ መበለት ሃረር ኣቢለያ እንተኾይነ፣ ንቑራስ እንጌራይ በይነይ በሊዐያ እንተኾይነ፣ እቲ ዘኽታም ካብኡ ዘይበልዐ እንተኾይኑ፣ ንሱስ ካብ ንእስነቱ ጀሚረ ደኣ ከም ምስ ኣቦኡ ምሳይ ዓበየ። ካብ ከርሲ ወላዲተይ ጀሚረ ኸኣ ንኡ መራሕክዎ። ንዕሩቕ ሰኣን ክዳን ክጠፍእ ወይስ ንድኻ ብዘይማቕ ርእየዮ እንተኾይነ፣ ጎኑ ዘይመረቐኒ፣ ጸጉሪ ኣባጊዐይ ዘየሞቖ እንተኾይኑ፣ ኣብ ደገስ ጸግዐይ ርእየ ኢደይ ኣብ ልዕሊ ዘኽታም ኣልዒለ እንተኾይነ፣ መንኮበይ ካብ መጋጥማ ትፈለ፣ ቅልጽመይ እውን ካብ ዓጽማ ትሰበር። መዓት ኣምላኽ ኣሰንበደኒ እሞ ኣብ ቅድሚ ግርምኡ እውን ክቐውም ኣይከኣልኩን። ንወርቂ ተስፋ ገይረዮ፣ ነቲ ብሩር ወርቂ፣ ነቲ ጽሩይ ወርቂ እምንቶ ኢኻ ኢለ እንተኾይነስ፣ ብእለይ በዚሑለይ ኢደይ ኣብዚሓ ደሊባ ኢለ ተሓጒሰ እንተኾይነ፣ ንምድማቕ ብርሃን ጸሓይ፣ ነቲ ክቡር ኣካይዳ ወርሒ ጠሚተ እንተኾይነ፣ ልበይ ብስውር ተጸቢሩስ ኣፈይ ንኢደይ እንተተሳሊማ፣ በዚ ኸምዝስ ንልዑል ኣምላኽ ከሓዲኡ ምኾንኩ ነይረ እሞ፣ እዚ ኸኣ ፈራዲ ዝቐጽዖ ኣበሳ ምኾነ ነይሩ። ብጉድኣት ጸላእየይ ባህ ኢሉኒ እንተኾይነ፣ መከራ ምስ ወረዶ እውን ተሓጒሰ እንተኾይነ፣ ንነፍሱ እናረገምኩ ይሙት ክብል ንትንሓገይ ኣይፈቐድኩሉን። ሰብ ድንኳነይ ካብ ስጋይ ዘይጸገበ መን ኮን ይኸውን ዘይብሉ እንተኾይኖም፣ መጻእተኛ ኣብ ወጻኢ ኣይሓደረን። ደጌታተይ ንመንገደኛ ኸፈትኩ። ነቲ ብዙሕ ህዝቢ ስለ ዝፈራህክዎ ኣብ ዓሌት ኣዝማድ ከይንውር ኢለ ስለ ዝሓፈርኩ ስቕ ኢለ ንደገ ኸይወጻእኩ፣ ንበደለይ ኣብ ትሽትሸይ ሓቢአዮ፣ ንኣበሳይ ከም ግእዝ ሰብ ገይረ ሰዊረዮ እንተኾይነስ፣ ኣየ ዝሰምዓኒ እንተዝረክብ። እንሆ ጽሕፈት ኢደይ፣ እቲ ኩሉ ዝኽእል ይምለሰለይ፣ እቲ ወደረኛይ ድማ ክሱ ይጽሓፍ። ብሓቂ ኣብ መንኮበይ ምጸርክዎ፣ ዘውደይ እውን ምገበርክዎ፣ ቁጽሪ ስጉምተይ መፍለጥክዎ፣ ከም መስፍን ኮይነ ምቐረብክዎ። ግራተይ ጠሪዓትለይ እንተኾይና፣ ኩለን ትልምታተይ በኽየን እንተኾይነን፣ መሰል ከይሃብኩስ ንፍሪኡ በሊዐዮ እንተኾይነ፣ ህይወት ሓረስቶት ኣሕዚነየን እንተኾይነ፣ ሽዑ ኣብ ክንዲ ስርናይ ክርዳድ፣ ኣብ ክንዲ ስገም ከኣ ሰዓዕ ተብቁለለይ በለ። ዘገርም ነገር፣ ኣብ ሚዛን ኣቕሪቡ ህይወቱ ብገለ እኳ ዝኽሰሰሉ ክሳዕ ዘይብሉ ኣብ ቅድሚ እግዚኣብሔር ኣፕራይት ፐርሰን፣ ቅኑዕ ሰብ፣ ጻድቕ ሰብ፣ ብመገዲ ኣምላኽ ዝመላለስ ሰብ ከም ዝነበረ ኢዮብ ብዛዕባ ርእሱ ኣብዚ ክምስክር ከሎ ኣብቲ መጎትኡ ንርኢ። ብኹሉ ተጠንቂቑ ይኸይድ ከም ዝነበረ፣ ብጽድቁ ከም ተመጎተ ኣብዚ ንርኢ ኣለና። ወደ መዝሙር ብኹሉ እንትኑ ጥንቁቕ፣ ስጋዊ ግብርታት፣ ግብሪ ስጋታት፣ ትምኒት ስጋን እናቐተለ ብጽድቂ ዝመላለስ፣ ንሓጢኣት መይቱ ብመንፈስ ንስጋ ቀቲሉ ብጽድቂ ዝመላለስ ሰብ ከም ዝኾነ ንሓዞ። ስለዚ ወደ መዝሙር ምቕታል ስጋ መዓልታዊ እዩ ዝገብር። ንስጋ መዓልታዊ እዩ ዝመውት። መስቀል ጎይታ ነንመዓልቱ እዩ ዝጸውር። ንርእሱ ዝሕሾን ንስግኡ ባህ ዘብሎን ኣይደልን። ኣየመሳምስን እዩ። ኣብ ጽድቂ ምስ በጽሐት ጽድቂ ይመርጽ፣ ሓጢኣት ከኣ ይሓድግ። ውሽጡ ዝደፍኦ፣ ኣብ ስግኡ ዝብሎ ዝቃለሶ ዘበለ ኩሉ ካብ ህይወቱ ከወግድ እናጸዓረ እናወገደ እዩ ዝኸይድ። እቶም ሰለስተ ኣዕሩኽ ናይ ዳንኤል፣ ዳንኤል ምስ ኣዕሩኽቱ ኣብ ባቢሎን ምስ ከዱ ቋንቋ ባቢሎን ክመሃሩ ከለዉስ ብምግቢ ባቢሎን በቲ ንጣዖታት ተሰውአ ምግቢ ከይረኽሱ ግና ሕልናኦም ከም ዝሓለኑ፣ ብሕልናኦም ከም ዝሓለኑ ኣብቲ ናይ ባቢሎን ባህልን ናይ ባቢሎን ምግብን ናይ ባቢሎን ስርዓትን ከም ዘይተሓዋወሱ፣ ርእሶም ከም ዝፈለዩ፣ ንኣምላኽ ከም ዝተቐደሱ ንርኢ ኢና ኣብ መጽሓፍ ቅዱስ። ክርስትያን ርእሱ ክፈሊ፣ ካብ ስጋ ክርሕቕ፣ ካብ ስጋውነት ክርሕቕ፣ ካብ ፍትወት ስጋ፣ ካብ ፍትወት ኣዒንቲ፣ ካብ ንብረት ትዕቢት ክርሕቕ፣ ካብ ኩሎም ብስጋ ዝድፍኦም ድፍኢታት ክርሕቕ፣ ስጋውን ነገር እናቐተለ ነቲ መንፈሳዊ ነገር ግን ብመንፈስ እናበርትዐ ፍረ መንፈስ ኣብ ህይወቱ ዝፈሪ ክኸውን እዩ ዝግባእ። ከምዚ ክንከውን እግዚኣብሔር ንነፍሲ ወከፍና ከም ቃሉ ክንከውን ይደግፈና። እግዚኣብሔር ይመስገን። ሰዓትና ኣኺል እዩ። ንሎሚ ኣብዚ ደው ከነብል ኢና። ብጸሎት ክንውድእ ኢና። ኣብ ዝመጽእ ግዜ ኸዓ ብኻልእ ኣርእስቲ ክንራኸብ ኢና። እግዚኣብሔር ይባርኽኩም። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ሎሚ ድማ ከይሰልከኻ ብቓልካ ጌርካ ስለ ዝተዛረብካና፣ ከም ወዲ መዝሙር፣ ከም ሰዓቢ ክርስቶስ ከመይ ኢልና ክንመላለስ ከም ዝግብኣና ተለብመና ኣለኻ እሞ፣ እግዚኣብሔር ከምቲ ዝሰማዕናዮ ቃል ኮይንና ክንመላለስ ብመንፈስ ቅዱስ ደግፈና። ከምቲ ኣብ ቃልካ ተጻሒፉ ዘሎ፣ ሰብ ብሓይሉ ኣይብርትዕን እዩ፣ ብኽእለትን ብሓይልን ኣይኮነን፣ ብመንፈሰይ እዩ ይብል እግዚኣብሔር ተባሂሉ ተጻሒፉ ኣሎ እሞ፣ ኦ ጎይታ፣ ብጽድቂ ክንመላለስ እንኽእልሲ ንስኻ ብመንፈስ ቅዱስ ምስ ደገፍካና እዩ። ውሽጥና ከም ብሓድሽ ምስ ተወልደ እዩ። ውሽጥና ብመንፈስ ቅዱስ ምስ ተመልአ እዩ። ብሓይሊ ስጋ እግዚኣብሔር ከም ዘይከኣል ፈሊጥና ኣለና እሞ፣ ጸጋ ኣብ ልዕሊ ጸጋ እግዚኣብሔር ምልኣና፣ መንፈስካ ምልኣና፣ ሓይሊ ሃበና። ንሓይሊ ስጋ ክንስዕረሉ እንኽእል ሓይሊ ሃበና። እግዚኣብሔር ኣምላኽና፣ ኣብ ርእስና ኣይንእመንን፣ ኣባኻ ንእመን። ብሕልናና ግና ንሕልል። ንሕልና ኣለና እግዚኣብሔር ንስጋ ክንቀትል፣ ንፍረ ስጋ ክንቀትል፣ ንትምኒት ስጋ ክንቀትል፣ ንመገዲ ስጋ ክንቀትል፣ መገዲ ጽድቂ ብመንፈስካ ድማ እናተመራሕና ክንጓዓዝ በዛ ሰዓት እዚኣ ንሕልና ኣለና እግዚኣብሔር። ኩሉ ክብሪ ንኣኻ ይኹን። ነፍሲ ወከፍና ኣብ ዘዘለናዮ እግዚኣብሔር ብመንፈስካ ተንክፈና። ምሕረትካ ይብዝሓልና፣ ጸጋኻ ይብዝሓልና እግዚኣብሔር። ወጎይታ፣ ካብዚ ክንከይድ ከለና፣ እዞም ኣብዚ ዘለና እግዚኣብሔር ምሳና ክትከውን፣ መገድና ኩሉ ከተዕሪ፣ ከተቕንዕ፣ መገድና ክትምድምዶ፣ ኣብ ክፉእ ክትስውረና፣ ብሰላም ንቤትና ክትመልሰና ብስም ኢየሱስ ንጽሊ። ወእግዚኣብሔር ኣምላኽና፣ ኣብ ቤትና ኸዓ ህላውነትካ ይሃሉ። ነቶም ኣብ ቤቶም ኮይኖም ዝሰምዑ ዘለዉ ድማ እግዚኣብሔር ህላውነትካ ኣብቲ ቤት፣ ኣብቲ ዘለውዎ ይኹን። ቤቶም ቤት ሰላም፣ ቤት ዕረፍቲ፣ ቤት ደሓን ይኹነሎም። ቤት መዝሙርን ኣምልኾን ይኹነሎም። ቤት ሰላም ይኹነሎም። ኦ እግዚኣብሔር፣ ኩሉ ክብሪ ንኣኻ ንበካ። ለይትና ኩሉ ኣጥዕሞ። ኦ ጎይታ፣ ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። ጸጋ ጎይታናን መድሓኒናን የሱስ ክርስቶስ ምስ ነፍሲ ወከፍኩም ይኹን።